ኣጆኻ። ኣስተውዕል ህዝበይ ጽናዕ ከም ቀደምካ፣ ናብ ሓደ እሰን ምእንቲ መሰልካ። ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ ወፍሪ ሰረቕቲ ኮይንካ፣ ላም በሊዖም ሰላም እኽልኻ። ውይ፣ ኣየ፣ ኣየ፣ ኣየ። ተሳነ ህዝበይ ከምታ ናይ ሰላም ሰላም፣ ከመይ ጸኒሕኩም ክቡራት ኣሕዋተይ? ሰላም ዲና? ይቕሬታ፣ ሓንሳእ እዚኣ ክዓርያ ደልየ። ኩላኹም፣ ክቡራት ኣሕዋተይ ከመይ ጸኒሕኩም ይብል። መጀመርያ ሎማዓንቲ ሓጻር መልእኽቲ፣ ኣብዘይ ግዜ ኣብዘይ ሰዓተይ ኣትየ ዘለኹ ካልእ መደባት ነይሩኒ፣ ግን፣ ግዴታ ስለ ዝኾነ ግድነት ከኣ እቲ መልእኽቲ ከኣ ክሓልፍ ስለ ዘለዎ ናብ ህዝቢ ኩላህና ሸር ሸር ንበሎ። ኣዝዩ ኣገዳሲ ሓበሬታ ኣለኒ፣ ኣገዳሲ ዝኾነ መልእኽቲ ከኣ ኣለኒ ንመላእ ኣብ እስራኤል ዝነብርን ንመላእ ኤርትራዊ ኣብ ጠቕላላ ኣብ ዓለም ዝነብር ከይተረፈ ዝውክል ዘረባ ስለ ዝኾነ፣ ነዚ ደሕልፈልኩም ዘለኹ መልእኽቲ፣ ሰሚዕኩም ንኹሉ ህዝቢ ከተመሓላልፉሉ ሓጺር መልእኽቲ ናብ ህዝቢ ከመሓላልፍ እየ። ደቂ ዓበይቲ ነዚ ዝዛረበኩም ዘለኹ ሰሚዕና እንዳባ ገለ ነገር ክንገብር ክንፍትን ክንክእል ኣለና። እዚ ክንገብር ተዘይንኽእል ተኾይንና ወላ ሓንቲ ክንገብር ኣይንኽእልን ኢና፣ ወላ ሓንቲ እውን ክንሰርሕ ኣይንኽእልን ኢና። በዚ ክትርድእዎ ኣለኩም ነዚ መልእኽቲ። ኣዝዩ ሰፊሕ ዝኾነ መልእኽቲ ከመሓላልፍ እየ ናብ ህዝቢ። ንሕና ግድነት ከኣ ኣብዚ ሓደ ነገር ክንገብር ስለ ዘለና ናብ ዝተራኺብና ዘለና። ያላ መልእኽተይ ድሕሪ እዛ ደርፊ ኩሉ ነገር ከመሓላልፍ እየ ማለት እዩ። ጽናዕ ከም ቀደም ክወግሕ እዩ ህዝበይ ኣጆኻ። ኣስተውዕል ህዝበይ ጽናዕ ከም ቀደምካ፣ ናብ ሓደ እሰን ምእንቲ መሰልካ። ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ ወፍሪ ሰረቕቲ ኮይንካ፣ ላም በሊዖም ሰላም እኽልኻ። ውይ፣ ኣየ፣ ኣየ፣ ኣየ። ተሳነ ህዝበይ ከምታ ናይ ቀደምካ፣ ናብ ሓደ ዕሰል ምእንቲ መሰልካ። ሰላም ክስእን ኣብ ገዛ ገዛኻ፣ ባእሲ ዕዳጋ መፍቶ ሰረቕቲ ኮይንካ፣ ላም በሊዖም ሰላም እኽልኻ። ኣየ፣ ኣየ፣ ኣየ። ሰኣን ምርዳእ ምቅዳው ሰላም ስኢና ገዛና፣ ኣብ ውሑዳት ተደሪቱ መዝገብ ኣሽሓት እቶትና፣ ዘይንበልዖ ንርጠሉ እኽሊ መሊኡ ገዛና፣ ሰኣን ነፊቓ ምቕማጥ ነቐዝ ጌራላ ቆፎና። ሎምስ ይኣክል ወጽዓና፣ ሎምስ ይኣክል ሓዘንና፣ ህይወት ክትምቅር ክትማ ኣብ የለዉ ሰብ ትማል ሽኮ እግሪ ሰውራ፣ መማጽእቶም ስሰብዶ ነፋሒቶ ኔራ። ኣብ ዝጥዕማ እዋን ሕብራ ቀያይራ፣ ባቡር ክትከውን ደልያ ንዓና ሓዲድ ጌራ። እምቢ፣ እምቢ ንብል ኣለና፣ ይኣክል ሕጅስ ተፋሊጥና ኢና። መሬት ጸልሚቱ ድብንብን ተበለ፣ ዓሻ ዓሻ ክውርዚ ለባም ተመሰለ፣ ዘተዓዛዝብ ግዜ መጺኡ እንዶ እናሃለ። ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ሸር እንዳበልና፣ ሸር፣ ሸር። ኣገዳሲ ሓበሬታ ስለ ዝኾነ ሸር እንዳበልና ክቡራት ኣሕዋተይ። ርስዕ መንእሰይ ኢድ ንኢድ ኩልኻ ናብ ሓደ ዕሰል ከብቅዕ ስደትካ። ታሪኽ ስራሕ ሎሚያ ግዜኻ፣ ዋላ ይጸልምት ተስፋ ኣይትቑረጽ ኢኻ። ድሕሪ ጸላእ ባና ኣሎ ቅድሜኻ። ውይ፣ ኣየ፣ ኣየ። መታን ንሳቶም ክበልዑ ንዓና እንዳንብዑ፣ ሕላፍ ሰዓታ ደቂሶም ሕላፍ ዕድመ ክስዕስዑ፣ ቁሩብ ናይ ሰብ ዘይብሎም እግዚኣብሔር እኳ ዘይፈርሑ፣ እናነባዕና ስዕስዑ እናጠመና ክበልዑ፣ ሓላፊት እንድያ እዛ እዋን ብንዋይ ኣይትታለሉ። ናይ ዓለም ነገር ንዓለም ደኣሉ፣ ታሪኽ ምስራሕ ዝነብር ንሓዋሩ። ኣንቱም ሰብ ሓደራ ልቢ እባ ግበሩ፣ ንኽትነብሩ ብልዑ እምበር ንኽትበልዑ ኣይትእምበሩ። ሃየ ኢደይ ኢድካ ተለዓል መንእሰይ፣ ጸረርትኡ ከብቅዕ ንብዓት ኣዴኻ ኣደይ። እውይ፣ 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 እዋይ፣ እውይ፣ እውይ፣ እዋይ። መሬት ጸልሚቱ ድብንብን ተበለ፣ ዓሻ ክውርሲ ለባም ተመሰለ፣ ዘተዓዛዝብ ግዜ መጺኡ እንዶ እናሃለ። ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ህዝበይ ኣብ ሓደ ዕሰል ስለ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ሰኣን ትርድኢትና ጸጸጸርና። ደርቢና ጎቦ ክንሰርሕ ፈቲና፣ ሓድሕድ ክንጠማመት ንዘይእመኑ ኣሚንና ብጸጸር ዓንቂፎምና። ተበታቲኑ ስድራና ሰላም ስኢና ገዛና ጽምዋ ኮይኑ ደመና። ኣደ ወላድ መኻን ኮይና ሓደ ትርፊ ስኢና ትቋዝም ኣላ ንበይና። ህዝበይ ኣብ ሓደ ዕሰል ምእንቲ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ሰላም ኩላኹም ብሓበራ፣ ደቂ ኤረይ ወለላ፣ ኣዝዩ ከቢድ ዝኾነ ሓደጋ ኣብ ልዕሊ ኤርትራውያን ኣንጸላልዩ ኣሎ። እቲ ኣንጸላልዩ ዘሎ ከቢድ ሓደጋ ወይ ከዓ ጸሊም ደበና ኣብ ልዕሊ ኤርትራውያን ክቕንጠጥ እንተኾይኑ ሓቢርና ክንሰርሕ እንተሊና እዩ። እዚ ሎሚ እትርእይዎ ሎማዓንቲ ገለ ነገር ቪድዮ ከርእየኩም እየ። ስለ ዝበዝሐ ዛስዋይ ኣነ እውን ከም ተቐማጢ ሓሳብ፣ ናተይ ሓሳብ ከመይ ይመስል፣ እቲ ንስኹም ትብልዎ ሓሳብ ከመይ ክመስል ኣብዚ ሎማዓንቲ ገለ ክብለኩም እየ። ኣዝዩ ኣሰቃቂ ነገር እዩ። ገለ ነገር ክትርድእዎ ኢለ እየ። ኣነ ሎማዓንቲ ከመሓላልፈልኩም ደልየ ዘለኹ መልእኽተይ ዓቢ መልእኽቲ እዩ። ነዚ ኣብ ልዕሊ ኤርትራውያን ኣንጸላልዩ ዘሎ ጸሊም ደበና ብኸመይ ንቕንጥጦ፣ እንታይ ከ ተገበርና እቲ ዝበለጸ? እምበርከ እዋናዊ ዜና እዩ፣ እዋናዊ ጉዳይ፣ ትማል ዘጋጠመ፣ ትማል ምሸት ናይ ለይቲ ዘጋጠመ ጉዳይ እዚ ትርእይዎ ዘለኹም ሎማዓንቲ ማለት እዩ። ካባና እወ፣ እዞማ ንሕና ኣብ እስራኤል ንነብር፣ ብሲና፣ ብኻልኦት ብመዓል ሱዳን ጌርና ናብዛ ዓዲ ዝበጻሕና ሰባት ኢና። ከምኡ በጺሕና ከይኣክል፣ ኣብዚ ኣብ ሲና ብዙሕ ሽግራትን መከራን ስጋብ ናይ ህይወት ሕቶ ዝተሓተትና ዜጋታት ኢና። እዞም ሰባት እዚኦም፣ እዞም ትርእዩና ዘለኹም ሰባት፣ ኣብ እስራኤል እንነብር፣ ስጋብ ሕጂ ከይተሓለልና ንህዝቢ ድምፂ ዝኾንናዮ፣ ካብ ማስኬራ ጌርካ ምቅዋም፣ ኣፍካ ገሊፅካ ምዝራብ ዘኸኣልናዮ፣ እዞም ኣብ እስራኤል ዝርከቡ ናይ ፍትሒ ሰባት ወይ ከዓ ናይ ብፍትሒ ዝበሃል ዝመስረትዎን ዘተንስእዎን ነቲ ክህሉ ዝግብኦ ኣብ ናይ ህዝቢ ኤርትራ በኹሪ ናይ ቃልሲ ድሕሪ ቅድሚ 8 ዓመት፣ ቅድሚ 10 ዓመት ክኾን ኣሎ ማለት እዩ። ኣብዚ እትርእይዋ ዘለኹም ሃገረ እስራኤል ተመስሪታ። ኣብኡ ተመስሪቱ ከዓ ንዓለም ብዘደንቕ፣ ንዓለም ብዘገርም ታሪኽ ከዓ ብዙሕ ስራሕ ሰሪሓ፣ ብዙሕ ነገራት These headphones just the same. And this flat screen TV is too ደንፈ ፍትሒ ዝበሃሉ ሽኒ ሃረጋ ሓንሳብ። And I love this phone. I love this case. And I love my speakers with extra bass. And this robot cleaner doesn't leave. ይቕሬታ ሓንሳብ፣ ክቡራት ኣሕዋተይ፣ ሓንሳብ። ኣለኹ ህዝበይ ምሳኹም ኩላኹም ይቕሬታ ግበሩለይ። ቴክኒካዊ መገዲ የእሊለ ጸኒሐ፣ ነቲ ከዓርያ ስለ ዘለኹ። ሕጂ እንታይ ክብለኩም ደልየ፣ ክቡራት ኣሕዋተይ፣ ኣብዚ ሎማዓንቲ ክንዘራረበሉ ደልየ ዘለኹ፣ እዚ ትርእይዎ ዘለኹም ደንበ ፍትሒ ዝበሃል ብዙሕ ስራሕ፣ ብዙሕ ነገራት እዩ ክሰርሕ ጸኒሑ ስጋብ ሕጂ። ሕጂ ግን ብሰንኪ እዞም ምስራሕ ዝኸልኡን ሰባት ስራሕ ከሊኦም ከዓ ናብ ደም ምፍሳስ ንኽንበጽሕ ደምና ዘቃጽሉ ናይ ህግደፍ ተንቀሳቐስቲ ወይ ተንቀሳቐሲ ንብረት ዶ ክንብሎም? በቃ ንመንደቕ ወይ ከዓ ንግዜያዊ ነገር ኣሚኖም፣ ምስቲ ዝነብር ህዝቢ ከይነብሩ፣ ምስቲ ጽባሕ ንግሆ ዝቕየር፣ ምስቲ ጽባሕ ንግሆ ዝበርር፣ ምስቲ ጽባሕ ንግሆ ዝጠፍእ ህዝቢ፣ ነቲ ህዝቢ ናቶም ረሲዖም፣ ምስቲ ዝጠፍእ ስርዓት ምስኡ ኣብ ጎኑ ጠጠው ኢሎም ንሪኦም ኣለና። ትማሊ ብዙሕ ዳንኬራ ክገብሩ ውዒሎም። ነዚ ክጻወሮ ዘይከኣሉ እቶም ብሲና ክሳዶም ዝተሓርዱ፣ እቶም ትማሊ ኣብ ሲና ሓዎም፣ ሓፍቶም፣ ዓርኮም፣ መሓዝኦም ረጊጾም ዝመጹ፣ ካብ ሃገሮም ምንባር ስኢኖም ካብ ሃገሮም ሃዲሞም ዝወጹ እሞ ኣብዚ መጺኦም ከኣ ሰላም ክረኽቡ እንዳደለዩ እንከለዉ፣ እቶም ሰላም ከይገብሩ፣ ሰላም ገይሮም ከዓ ህይወቶም ከይመርሑ ሰላም ዝኸልእዎም ዘለዉ ዜጋታት ኤርትራውያን ኢና ሽም ዘለዎም ማለት እዩ። እዚኦም ነዚ ህዝቢ እዚ ኣናዊፆሞ ጥራይ ደይኮኑ ኣሳቂዮሞ፣ ኣከላቢቶሞ፣ ኣብ ክቋፃፀሮ ዘይክእል ሰዓት ኣብፂሖሞ ማለት እዩ። እዚ ነገር እዚ ክካየድ ከሎ ደለዉ ወይ ነዚ ህዝቢ እዚ ሰላም ዝኸልእዎ ደለዉ ወይ ሓይሊ ስለ ዘለዎም ድዩ ወይ ካባና ንላዕሊ ዓቕሚ ስለ ዘለዎም ድዩ ንዝብል ሕቶ ኣነ ብስነ ስርዓት ክምልሶ እየ። ክምልሶ ከዓ ስለ ዘለኒ ሰዓቱ ከዓ ስለ ዝኾነ ክምልሶ እየ ማለት እዩ። ስለምንታይ ተልኩምኒ፣ እዚ ጉዳይ እዚ ቀሊል ጉዳይ ኣይኮነን። ጉዳይ ሃገር፣ ጉዳይ ህዝቢ፣ እቲ ክንኮኖ ዝግባኣና ወይ እቲ ክንህልዎ ዝግባኣና ነገር ስለ ንህሉ ስለ ዘለና ማለት እየ። ኣንሕና ግን ግድነት ኤርትራውያን ኣብዚ ሰዓት እዚ ኣብ እስራኤል ንርከብ። እቲ ክንገብሮ ዝግባኣና ቀሊል እዩ። ኩሉ ግዜ ኣብ ኢድና እዩ ዝነብር እቲ ነገር። እሱ ኸ እንታይ መሲልኩም? ኣንሕና ምስምማዕ ስለ ዝኣበና ዳ እምበር ኣንሕና ኣብ ኩሉ ኣብ ኢድና እዩ ዘሎ። እዚ ነገራት ኩሉ ኣብ ኢድና እንከሎ ሓንቲ መዓልቲ ግን ነቲ ጉዳያት ክንፈትሖ ኢልና ተንሲእና ኣይንፈልጥን። ኣብዚ ደንበ ፍትሒ ዘለዋ ኩለን ሓንቲ መዓልቲ ፖሊስ፣ ፖሊስ፣ ፖሊስ ወላ ሓንቲ ኣነ ክነግረኩም ኣግሂደ ወላ ኣብቶም ቅድሚ ፖሊስ፣ ፖሊስ ኣብ እስራኤል ተረዲኹምኒ ዓይነ ፈንጂ ስጋብ ዘይሓዘካ ሰዓት ዝኾነ ነገር ሓንቲ ክገብረካ ኣይክእልኒ። ወላ እውን ኣብ ቤት ፍርዲ፣ ወላ እውን ርኢካ እንከሎ ፖሊስ ኣብ ቤት ፍርዲ ከድካ ኣሉ ክትብል ትኽእል ኢኻ። ትፈልጥዎ ሕጊ ናይዛ ዓዲ ኣሉ ክትብል ትኽእል ኢኻ። ስለምንታይ? እዚ ዓዲ ዲሞክራሲ ከም ናይ ኤርትራ ብበትሪ ተሃሪምካ ወይ ከዓ ብሓፂን ተሃሪምካ እመን ኣይትእመን ኣይኮነን። እዚ ተረዲኹምኒ? ሰብ ብዘይ ዝኾነ ማህረምቲ ብዘይ ዝኾነ ነገር ክኣምን እዮም ዘልዎ። ብከምኡ መገዲ ከዓ ናቶም ሜላ ይጥቀሙ ማለት እዮም ፖሊስ። ዛስ ዋይ ፖሊስ እስራኤል ከዓ ተረዲኹምኒ? ብፖሊስ እስራኤል ዝፍታሕ ነገር ከም ዘየለ በዚ ኣጋጣሚ ክገልፀልኩም ይደሊ ማለት እዩ። ፖሊስ እስራኤል ከምዚ ክገብሩ እዮም ፖሊስ ወላ ሓንቲ ይገብሩን እዮም። ኣብ ቅድሚኹም የዛረበኩም ዘለኹ ተረዲኹምኒ? እቶም ከተብፅሑ ትኽእሉ ተብፅሑ ማለት እዩ። ተረዲኹምኒ? ልዕለይ ዝፈልጦም የለን ፖሊስ እስራኤል። ፖሊስ እስራኤል באמת אני אגיד לכם זה לא יכול לעזור לכם. גם בשפה ישראל ተረዲኹምኒ? לא יכול לעזור። ኣንሕና ሽግርና ክፈትሑልና ዝኽእሉ ናብቶም ዝለዓለዎት ኣካላት ናብኡ ይኺ እዚ ጉዳይ። እዞም ሰባት እዚኦም መን ምዃኖም ሽማቶም ኣነ ባዕለይ ዘርዚረ ከረክበኩም እየ። ካብ ቆንስል ናይዚ ዓዲ ናይ እስራኤል ዘሎ ናይ ናቶም ዝረኸብናዮ ናቶም ኣሽማት ስለ ዘሎ ብምሉኦም ኣብዚ ዘለዉ ብዛ ዓዲ ዘለዉ ብምሉኦም ዳርጋ ክብለኩ ፍርቂ ናይዚ ኣብዚ እስራኤል ዝነብር ሰብ እሶም እቶም ህግደፋውያን ስለ ዝኾኑ ነዚኦም ንምእላይ ከዓ ናይ ሓንቲ መዓልቲ ስራሕ እያ። እዞም ሰባት እዚኦም ሃገሮም ድዮም ደለዉ? ሃገሮም ይኺዱ። ንምንታይ ናብ ደም እትውና? ንምንታይ ንሕና ናብ ጥፍኣት እትውና? ንምንታይ ንሕና ናብ ካልእ ሽግር እትውና ኣለዉ? ዛስ ዋይ ግድነታ ንሕና ሓደ ነገር ክንገብር ኣለና። ንመሰልና ጠጠው ክንብል ኣለና። ኣብ መሰልና ጠጠው ኢልና ከዓ ሓደ ታሪክ ክንሰርሕ ክንክእል ኣለና። ኣይኮነን ግን ከምዚ ዘለናዮ ፅባሕ ንጎ ህይወት ሰብ ክንሕልፍ ኢና። እቲ ንህልፎ ዘለና ህይወት ሓውና እዩ። ሕሰቡ፣ ሓውና እዩ። ግን ሓውኻ ምርዳእ ከኣብየካ ከሎ፣ ኦኬ፣ ብበትሪ ዲኻ ትፈትሖ ሽግርካ? ኣይኮነን። ኣንሕና ብዙሕ ዓይነት ነገር ክንገብር ንኽእል ሰባት ኢና። ሓንቲ ምንቅስቃስ ናታ ወፃኢ ጉዳያት ኣለዋ፣ ናታ መሪሕነት ኣለዋ፣ ናታ መማየት ኣካል ኣለዋ፣ ናታ ፖሊስ ኣለዋ፣ ናታ ኩሉ ኣለዋ። ዛስ ዋይ እዘን ኣብዚ ዘለዋ ደንበ ፍትሒ ገንዘብ ጥራይ ደን ክኣርያ ዝኽእላ? ወላሲ ንዓ፣ ንዓ፣ ንዓ ክንዘራረብ ብሃገር። ሎ፣ መጀመርያ ቅድም ኣብ ገዘአን ዘሎ ሽግራት ይፍትሓ። ኣብ ገዘአን ዘሎ ሽግራት ከይፈትሓ፣ ንናይ ኤርትራ ዘሎ ሽግር ክፈትሓ ኣይክእላን እየን። መጀመርያ ኣብዚ ሓይለን ከርእያ ኣለወን። መጀመርያ ኣብዚ ስሪአን ከርእያ ኣለወን። መጀመርያ ኣብዚ ስብእነተን ከርእያ ኣለወን። ኩሎም ናይ መልሓስ ጨለ ኮንኩም። ኦኬ? ናይ መልሓስ ጨለ ኮንኩም ኩላኹም። ጎመዝ ማዕዶ ርኢኹም ኣለኹም። ጎመዝ ማዕዶ ደስ ክብለካ ክትሪኦ ከለኻ ቃሕ ዝብለካ ልክዕ ከምኡ ኮንኩም። ሓይሊ ዝሰኣነ ሰብ የለን። ወይ መሽሙ ዝሰኣነ ሰብ የለን። ግን እዛ ሃገር እዚ ዓዲ ሕጊ እዩ። ኣንሕና ስደተኛታት ኢና። ስደተኛታት ስለ ዝኾንና ከዓ ግዴታ ነቲ ንሕና ክንገብሮ ዝግባኣና ነገራት ክንፈልጥ ክንክእል ኣለና። እዛ ሃገርና ኣይኮነን። እቶም ነዛ ሃገር እዚኣ ተሰውኡላ፣ ነዛ ሃገር እዚኣ ዝወደቁላ እሶም ጥራይ እዮም ንዓኣ ድለዮም ክገብሩላ ትወሃቦም። ኣንሕና ስደተኛታት ኢና፣ ዕቁባት ኢና፣ ፅግዕተኛታት ኢና፣ ፓራሳይት ኢና። ፓራሳይት ከምዚ ገይሩ ሰብ ክርብሽ ገበን እዩ፣ ገበን። እንታይ ዲሞክራሲ፣ ዲሞክራሲ? እንታይ ትፈልጦ ዲሞክራሲ? ዲሞክራሲ ተዘይካ ኪድ ኣብ ዓድኻ ዲሞክራሲ ዘይትገብር። ህግደፍ ተደሊኻ ኬድካ ንኢሳያስ ኬድካ ህዝባዊ ግንባር እየ ደይትብሎ ኬድካ። ተረዲኻኒ? ኣነ ኣብዚ ነገር እዚ ክትርድእዎ ዘለኩም ሓደ ነገር እንተልዩ፣ እዚ ደንበ ፍትሒ ኣይሰርሕን እዩ ዘሎ፣ ኣይሰርሕን እዩ ዘሎ። ደጊም እቲ ዝነበረ ዕይኡ ዝሰርሖ ዝነበረ ዳግማይ ግምት ክገብር ኣነ ፃውዒት የቕርብ ኣለኹ። ክሰርሕ ኣለዎ። ክሰርሕ ዘይክእል ተኾይኑ ከዓ ነቶም ከስርሑ ዝኽእሉ ሰባት ይሕልፎም እምበር ከምዚ ኢልካ ዝፍታሕ ሽግር ስለ ዘየለ፣ ከምዚ ዘለዎ እዚ ጉዳይ እንተቐፂሉ ከዓ ፅባሕ ንግሆ ህይወት ሰብ ክሓልፍ እዩ። ህይወት ሰብ ዘይሓለፈ ኣይኮነን፣ ሓሊፉ እዩ። ዘይሰንከለ ሰብ የብልናን። በዚ ጉዳይ እዚ ዘይተሃርመ ሰብ የለን። ግን ግድነት ፍታሕ ክርከቦ ክኽእል ኣለዎ። ተረዲኹምኒ? እቶም ከምኡ ዝገብሩ ዘለዉ ኣበይ ዝውዕሉ እዮም? እፍሊ ኩሎም ኣብዚ ዘለዉ ሽማቶም እዞም ትማል ዝበኣስ ነበሩ ብምሉኦም ስእሎም በብሓደ ዝኸውፃልኩም ይኽእል እየ። ኦኬ፣ ብምሉኦም 10% እዮም እቶም ናይ ብሓቂ ሰሪሖም ገዝኦም ዝምለሱ። ብምሉኦም ተረዲኹምኒ? መንጢለ በላዕ ገለመለ እሞ ኸ ናይ ህግደፍ ምንቅስቃስ ከይዶም ኣብኡ ከይዶም ዝውዕሉ እዮም። እዚኦም ሰባት እዚኦም ብምንታይ እዮም መፂኦም ተልኩም? ወይ ገንዘብ ስለ ዘለዎም እዮም ዝበኣሱ ነይሮም? ኖ፣ ኣይኮኑን። ተዓሲቦም። ከምቲ ርኢኹም ኣለኹም ኣብ ኣሜሪካ ዘይተኣደነ ገንዘብ ተዋሪዱ ነቲ ደንበ ፍትሒ ንምጥፋእ ወይ ደንበ ፍትሒ ንምዕናው ኣሽሓት ገንዘብ ሰሊዑ ዘሎ እዚ መንግስቲ፣ ሕጂ እውን ኣሽሓት ገንዘብ ሰሊዑ ናብ እስራኤል ነዚ ኣብዚ ዘሎ ክንቀሳቐስ ተሲኡ ዘሎ ህዝቢ ንምጥፋእ ሎማዓንቲ ሓደ ኢሉ ጀሚሩ ኣሎ ብእስራኤል። ትማሊ ብቐዳማይ ሸለል ኢልና ንሪኦ ኣለና። ክሰርሕ ዝኽእል ሰብ እንተልዩ ንዕመ መመፂኻ ኣብዚ መልሓስ ተዛሪብካ ስቕ ምባል ዘይኮነ፣ ናይ ብሓቂ ክዓዪ ዝኽእል ሰብ ኣምፂና ንስራሓዮ ነቲ ስራሕ። ኣይኮነን ግን ክንሰርሕ ዘይንኽእል ሰባት ምስራሕ ኣይንኽኣ። እዚኣ ጥራይ ኣነ ክብለኩም ዝደሊ። ስለምንታይ ግዜ ንወስድ ኣለና፣ እዚ ህዝቢ ከዓ ይሳቐ ኣሎ። ዛስዋ ንሕና ፍታሕ ክንገብር ኣለና። ተቐዳዲምና ንህዝብና ሽግራቱ ክንፈትሓሉ እንተኾይንና ግድነታ ንሕና ክንሰርሕ ክንክእል ኣለና። ክንሰርሕ እንተኾይንና ከዓ እዚ ደሎ ደንበ ፍትሒ ሞይቱ ኣሎ፣ ሬሳ ኮይኑ ኣሎ። ትፈልጡ እምበርከ ከምዚ ዓይነት ገበናት ክፍፀም እንከሎ ፖሊስ ርኢኹሞም ኢኹም። ፖሊስ እስራኤል ኣነ ከርእየኩም እየ፣ ክሰደልኩም እየ እቲ ቪድዮ ናብዚ። ተረዲኹምኒ? ፖሊስ እስራኤል ርኢኹማ ትኾንኩም ናይ ፖሊስ ማንኪና፣ ናይ ኮማንዶ ፖሊስ ናይ ፀጥታ ከምዚኣ ኢሎም ዝርኡ ነይሮም። ብኣካል ኣለኹ ኣነ። ኣነ ሳሙኤል ሲ ብኣካል ኣለኹ፣ ግን ብዙሕ ክዛረበሉ ይደለኹም። ተረዲኹምኒ? ከምዚ ገይሮም እዮም ኢዶም ኣጣሚሮም ዝርኡ ነይሮም። ስለምንታይ ግን እዚ ነገር ዝኾነ? ስለምንታይ ግን እዚ ነገር ዝኾነ? ተረዲኹምኒ? ኣንሕና ኣዚና መስሓቅ ስለ ዝኾንና ይስሕቁና ነይሮም። ሓደ እስራኤላዊ እንተናሃርመሎም ግን ተረዲኹምኒ? በሽንያ ብሓንቲ ሰከንዲ ካብዛ ዓዲ መጥፍኡኹም ነይሮም። ነንሕድሕድኩም ስለ ዝኾንኩም ግን ስጋብ ትቃተሉ፣ ደም ንደም ስጋብ ትፋሰሱ ከምዚኣ ገይሮም ኢዶም ኣጣሚሮም ርኢኹም ነይሮም። ዓሻ ጽቡቕ ኣሎ፣ ዘመድ ዓሻ ከፊእዎ ኣሎ ይብሉ ኣቦታትና ክምስሉ ሊቃውንቲ ኣቦታት። ተረዲኹምኒ? ንስኹም ጥዒሙኩም ኣሎ። ንስኹም ኣብ ከምኡ እርኪብኩም። እቲ ህዝቢ ግን ይበኪ ኣሎ። እቲ ስጉምቲ እኮ ግቡእ ዝኾነ ስጉምቲ እዩ ነይሩ። እቲ ዝተገብረ ስራሕ ናይ ብሓቂ ናይ ስራሕ ሰብኡት እዩ ነይሩ። ግን እንታይ ኣሎ ኣብቲ ውሽጡ? እንታይ ኣሎ ኣብቲ ኣብኡ ዘሎ ነገራት? መን እዮም ክህረሙ? መን እዮም ከ ክህረሙ ዘይግብኦም? ብኸመይ መገዲ እዮም ከዚኦም ከነብክዮም ንኽእል? ማህረምቲ እኮ ኣብዛ ዓለም እዚ ተገዲፉ እዩ። ብሓንጎል ኢኻ ትሃርሞ ንሰብ። ኣይትኣምኑንን? ብሓንጎል። ንዓይ ኣብ እስራኤል ኣብ ኣሜሪካ ኮይኑ ዝርብሸኒ እንተልዩ ገንዘብ ኢኻ ተውፅእ። ገንዘብ ኣውፅኤ ተረዲኹምኒ? ብኸመይ መገዲ ኣነ ነዚ ሰብ እዚ ክሃርሞ ይኽእል ወይ ብኸመይ መገዲ ኣብ ኣሜሪካ ከሎ ከብክዮ ይኽእል ይፈልጥ እየ። ብትኽክል እየ ዝኣምነሉ። ክገብሮ ከዓ ይኽእል እየ ሳሙኤል። ብርእሰ ተኣማንነት እየ ዝዛረብ። ኮንፊደንስ 100% ሙሉእ ኮንፌ። ኣታ ወዲ ኸረን፣ ኣታ ወዲ ኣስመራ፣ ኣታ ወዲ ሽዱሽተ ዞባታት ትሰምዕ እንተሊኻ ፍታሕ ንክትገብረሉ ጉዳያትካ ተንስእ ተበራበር። ግድነታ ንሕና ክንሰርሓሉ ተዘይክኢልና እዚ ጉዳይ እዚ ጽባሕ ንግሆ እኡይናን ኢሂልናን ዘይንመልሶ ገበናት ኣብ ልዕሌና ይፍጸምን ይስራሕን ኣሎ። ትማል ትማሊ ኡይ ኢልና፣ ኡይ ኡይ መሓሩና እስራኤል፣ ዋይ ዋይ እስራኤል፣ በጃኹም ተዘይምሒርኩምና ህይወት የብልናን፣ እስራኤል እስራኤል ኢልና ንበኪ ነይርና። ካባይ ጀሚርካ ንበኪ ነይርና። እወ፣ ሎማዓንቲ ብኻትና ከይነቐጸ፣ ንብዓትና ከይነቐጸ፣ ይሕዋትና ጌና ነቶም ኣብ ምድረ በዳ ዝቐበርናዮም ጥፍጣፎም ከይነቐጸ፣ ትማል ትማሊ ባእሲ ተጀሚሩ ኣብ ማእከል ከተማ። ተረዲኹምኒ? ሕጂ ግን ግድን ነታ ንሕና ፍታሕ እዩ ዘገድሰና። ከመይ ጌርና ሽግራትና ንፈትሕ ወይ ከመይ ጌርና ንሕና ጸገማትና ንፈትሕ፣ እሱ እዩ ዘገድሰና። ከመይ ጌርና ንሕና ጸገማትና ንፈትሕ፣ እዚ እዩ ዘገድሰኒ ንዓይ መጀመርያ። ተረዲኹምኒ? ኣንሕና ግድነት እንታይ ክንገብር ዘለኹ መሲልኩም? እቲ ፍታሕ ረኺበ ኣለኹ ኣነ። ምስ ላዕለዎት ሓለፍቲ ናይዛ ዓዲ ተዘራሪበ እቲ ፍታሕ ረኺብናዮ ኣለና። ማለት እቲ ሶሉሽን ናይዚ ኣብዚ ንሕና ክንገብሮ ዘድልየና ዘሎ፣ ኣንሕና ሓደ ነገር ረኺብና ኣለና። እሱ ኸዓ እንታይ እዩ? ብዝምልከቶም ኣካላት ጌርኩም ንዓና ርኸቡና ኢሎም ኣለዉ። እቶም ዓበይቲ ሓለፍቲ ናይዛ ዓዲ ወይ ክገብሩ ዝኽእሉ ኣብ ቤተ ክህነት ዝርከቡ ብኸመይ መገዲ ክንረኽቦም ከም ዘለና ምስ ሰባት ንዘራረብ ኣለና፣ ምስቶም ዓቕሚ ዘለዎም ሰባት ከመይ ጌርና ኸዓ ክንፈትሖ ኢና ኸዓ። እዚ ስራሕ እግዚኣብሔር እዩ፣ ኣምላኽ ይተሓወሶ ኢና ንብል ማለት እዩ። እዞም ሰባት እዚኦም ኣሽማቶምን ስእለታቶምን ክንህቦም ኢና። ብኡ መገዲ ኸዓ እዞም ሰባት እዚኦም ሃገሮም ኤርትራ እንድዮም። ሓቂ ደ? ኤርትራ ጽቡቕ ኣላ እንድዮም ዝብሉ ዘለዉ። ሃገር ጽቡቕ ኣላ፣ እስያስ ጽቡቕ ኣሎ እንድዮም ዝብሉ ዘለዉ። ሓቂ? ዓዶም ይኸዱ ተጠርኒፎም። እዞም ሰባት እዚኦም ገበነኛታት እዮም። እዞም ሰባት እዚኦም ትማሊ ዝተቐትሉ ኣሕዋቶም ረሲዖም ሎሚ ሎሎሎሎ ኣይተቐተልናን ኣይተሓረድናን ኣብ ሲና ባዕልና ኢና ደፊእና። ኣንሕና ጸገም ናይ ፖለቲካ ጸገም ናይ ኣይኮነን ዘለና። ንሕና ናይ ጠሚና ኢና ካብ ዓድና መጺና ብልኹም ኣለዉ። ተረዲኹምኒ? ኣነ ኣብ ሃገረይ ጸጊበ። ጠምየ ተሃልዩ ጠምየ ይበል። ኣነ ጸጊበ እየ ወፂአ። ጸጊበ። ጽጋብ፣ ጸጊበ። ጽጋብ። ጽጋብ ክርድኦ ግን ንሰብ ከመይ ዓይነት ጽጋብ እዩ ግን ይረዳእዮ። ጽጋብ ክብሎ ከለኹ፣ ናይ ከብዲ ጽጋብ ኣይኮንኩን ዝዛረብ ዘለኹ፣ ወይ ናይ ሓንጎል ጽጋብ ኣይኮንኩን ዝዛረብ ዘለኹ። ኣነ ተረዲኹምኒ፣ ናይ ፖለቲካ ጸገም እዩ ካብ ሃገረይ ኣውፂኒ። ካብ ሃገረይ ናይ ፖለቲካ ጸገም ኣውፂኒ። ናይ ፖለቲካ ጸገም ስለ ዘውፃኒ ኸዓ ንየለኩም ናይ ፖለቲካ ዕቑባ ሓቲተ መሰለይ ከዓ ጠጠው ኢለ ኣለኹ። ተረዲኹምኒ? ኣይኮነን ግን ነቶም ናይ ፖለቲካ ዕቑባ ምሳይ ኣይሓቱ። ስቕ ኢለዮም ኣይተዛረብክዎም። ተረዲኹምኒ? መሊሶም ከዓ ንሓወይ ኣብ ማእከል ማስ ሜድያ ንምንታይ ንምድላይ እዩ ኣብ ፌስቡክ ሸር ምባል? ኣብ ፌስቡክ ሸር እንዳበልካ ህዝባዊ ግንባር እንዳበልካ እንታይ ስለ ተደለየ እዩ? እሞ በሉኒ ኣለኩም፣ እዚኣ ከዓ ተሓይሽ ተኮይና ብዙሕ ደም ተፋሲሱ፣ ግን ኣሕዋትና ኢኹም። እስኹም ጸገም የለን፣ ንስኹም ጽቡቕ ኣለኹም፣ በሊዕኹም ጸጊብኩም ፍንጭራዕ ትብሉ ኣለኹም። ኣቦኻ ኣዴኻ ግን ሓንቲ መዓልቲ ቅርሺ ዘይሰደድካሉ ትማሊ ክትበኣስ ትውዕል ነርካ ኣብዚ። ትማሊ ኣብዚ ክትበኣስ ትውዕል ነርኩም። እቶም ነቦኹም ነዴኹም ሓንቲ መዓልቲ ቅርሺ ዘይሰደድኩምሎም ሰባት ሎሚ ትማሊ ግን ክትበኣስ ትውዕል ነርኩም። ከምዚኣ ኢለ ርእየኩም ነይሩ። ከምዚኣ ኢለ ርእየኩም ነይሩ ኣነ ወዲ ሃይለ። ተሓቢኤ ከይድኒ ሽመይ ሳሙኤል፣ ሽም ኣቦይ ሃይለ ኢለ ዝኸይድ። ካልእ ኣሽማት ዘይፈልጦ ኣሽማት ኣጸዊዐ ሽም ናይ ሓደ ሓላፊ ወይ ሽም ናይ ሓደ ጅግና ኣምጺኤ ኣብዚ ኮንኩን ዝጥቅዖ ስእለይ ወላ ሽመይን ስእለይን ገይረ እየ ዝኣቱ ናብዚ። ዛስዋይ ስለምንታይ ተልኩምኒ ኣዝየ ደፋር ሰብኣይ ስለ ዝኾንኩ ይኮንኩን። ሕግን ሕጋውነትን ስርዓትን ስለ ዝፈልጥ እየ። ሓደ ከዓ ሓንቲ ክገብር ዝኽእል ሰብ ከምዚ የለ ስለ ዝኣምን። እዚኦም ከዓ ትሪእዎም ዘለኹም እዞም ትማሊ ክበኣሱ ዝጸንሑ ሰብኡት ኮይኖም ኣይኮኑን። ትፈልጡ እንታይ ደኣ ተረዲኹምኒ? ሓውኻ ንሓውኻ ምህራም ሰብእነት ኣይኮነን። ከምዚ፣ ኣነሲ ምስ ሓወይ ኣብዚ ምሳይ ዘሎ ጎረቤተይ ተባኢሰሲ ስብእነት ኣይኮነን። ካብዛ ገዛይ ወፂኤ ግን ደገ ከይደ ተረዲኹምኒ ነቲ ምንባር ዝኸልኣኒ ዘሎ ምንባር መሽሙ ዝኾነኒ ዘሎ ንዕኡ በጥቂለ ከውፅእ ካብ ስሩ ኣልየ ክፍትን ክሓስብ ከለኹ ግን ትኽክል። ተረዲኹምኒ? ኣነ ንኹለን ኣውራጃታትን ንኹለን ኣብ እስራኤል ዝርከባ ማሕበራትን ግላውያን ትካላትን እዚ ጉዳይ እዚ ሓሲበን ስጉምቲ ክወስዳሉ ተዘይክኢለን እሰን እውን ተሓተቲ ምዃነን በዚ ኣጋጣሚ ክገልጸልኩም ይደሊ። በዚ ኣጋጣሚ ክገልጸልኩም ይደሊ። ነቶም ኣቦ ወንበራት ናይ ብምሉኣኽን ደንበ ፍትሒ ኣብዚ እስራኤል ዘለኹም ተሓተቲ ናይዚ ናይ ትማሊ ከም ዝኾንኩም ትፈልጡ ኣለኩም። ናይ ትማሊ ናይ ብቕድ ትማሊ ስለምንታይ ይብል ለባ። ጽቡቕ። እዚ ነገር እዚ ከምዚ ዓይነት ነገር ንኸይመጽእ ኣቐዲምካ ክስርሓሉ ዝግብኦ ስራሕ መዓት ነይሩ። እዞም ሰባት እዚኦም ካብዚ እስራኤል ብሓንቲ ሰከንድ ክወፁ ይግብኦም። እዞም ሰባት እዚኦም ፀገም ናይ ሃገር የብሎምን። እዞም ሰባት እዚኦም ጠምዮም መፅኦም ዘው በሊዖም ድዮም ሕጂ በቃ ፀጊቦም እንዲዮም ትበኣሱ። በሊዖም ፀጊቦም ሲ ይበኣሱ ኣለዉ ስለ ዝፀገቡ። ተረዲኹምኒ? እቲ ደንበ ፍትሒ ግን መሪርዎ፣ ፀርፊ በዚሕዎ፣ ሰብኡት ናይ ፌስቡክ ኮይኖምሉ። ተረዲኹምኒ? ነድሪ በዚሑ እዩ። ነድሪ እዩ እኮ እቲ ትማሊ ዝነበረ ነድሪ እዩ። ነድሪ ናይቲ ደላይ ፍትሒ እዩ ናብዚ ደረጃ ዝበፂሑ እምበር ደላይ ፍትሒ ክበኣስ ትማሊ ኣይከደን። ኣነ ሪኦ ኣለኹ ባዕለይ ብዓይነይ። እቲ ደላይ ፍትሒ ኣብኡ ኣይነበረን መጀመርያ። ግን ፀርፍን ካልእን ብመሽሙ መሰንጀራት ስለ ዝበዝሐ ግን ነቲ ጉዳይ ክውን ንምግባር ከዓ እቶም ኣለዉ ዝበሃሉ ደንበ ፍትሒ ሰብኡት ከዓ ነቲ ስራሕ ሰሪሖሞ። ግን እዚ ነገር እዚ ኸ ንኩሉ ግዜ ቀፃሊ ኣገዳሲ ድዩ? ኣይኮነን። ፍታሕ ክርከበሉ ዘለዎ እወ። ፍታሕ ከዓ እንታይ መሲልኩም? ኣንሕና ተኣኪብና ኸይድና፣ ተረዲኹምኒ? ሆ ገለ ገለ ዳውን ዳውን፣ እዚ ዳውን ዳውን ክትብሉ ከለኹም ብፍላይ ብጣዕሚ እየ ዝሓርቕ፣ ብጣዕሚ እየ ዝኹሪ። ስለምንታይ የሰልችወኒ? ዳውን ዳውን ሰልችና። ተረዲኹምኒ? እስያስ እስያስ በላዕ ሰብ ሰልችና። እስያስ ወዲ ተንቤን ሰልችና። እስያስ ዓጋመ ሰልችና። ተረዲኹምኒ? ካልእ ሶሉሽን፣ ካልእ ዝኾነ ነገራት ከተምፁ ይደሊ ኣለኹ። ሓሳብ ፈጢርካ ነቲ ምንባር ዝኸልኣካ ምእላይ። እዚ ክትላመዱ ደልየኩም ኣለኹ። ተረዲኹምኒ? ግድነት ከዓ እዚ ክንላመድ ኣለና፣ ግድነት ከዓ ክንሰርሓሉ ክንክእል ኣለና። እዚ ክንገብር ዘይንኽእል ኤርትራውያን እንተኮይንና ስቕ ንበል በቃ፣ ሰብ ኣይነሸግር። ተረዲኹምኒ? ግድነታ ንሕና ስራሕ ክንሰርሕ ኣለና። ሸር በልዎ፣ ኩሉ ንሰብ ክሪኦ ስለ ዝደለኹ ሎማዓንቲ። ተረዲኹምኒ? ግድነታ ንሕና ስራሕ ክንሰርሕ ይደሊ ኣለኹ። ስራሕ ከዓ ናይ ሰብኡት ስራሕ ክንሰርሕ ይደሊ ኣለኹ። ተረዲኹምኒ? ግድነታ ንሕና ኢድ ንኢድ ክንተሓሓዝ ይደሊ ኣለኹ። ኢድ ንኢድ፣ ኢድ ንኢድ ተተሓሒዝና ክንሰርሕ ይደሊ ኣለኹ። ተረዲኹምኒ? በርከ ኤርትራዊ ጠቕላላ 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 ምንባር ይስእን ኣሎ በዚ ዘሎ ኣካይዳ። ቆልዑት ቀሲኖም ክመፁ ይክእሉ፣ ዓበይቲ ቀሲኖም ክምለሱ ካብ ስርሖምን ክኣትዉን ኣብ ዘይክእልሉ ሰዓት በፂሑ ኣሎ ብእስራኤል። ተረዲኹምኒ? ስለምንታይ ተልኩም በቃ ኣሕዋትኩም እንዲዮም ከምዚ ኔለኹም ኣሕዋትኩም ባእሱ ኣለዉ እንዳተባሃለ ብሓውሲ ንዕቐት ይዛረቡና ኣለዉ። እቶም ምሳና መሳርሕትና ድዮም ሓለፍትና ድዮም እንታይ ዓይነት ሰብ ኢኹም ይብሉና ኣለዉ። ባዕል ንሓድ መንሕትኩም ትበኣሱ። እቶም ከምኡ ዝገብሩኩም ብሕጊ ጌርኩም ካብዚ ዓዲ ተውፅዎም። ስጋብ ከምኡ እዮም ኢሎምና። ከምኡ ፀገም ተሊኩም ኣንትና ክንሕግዘኩም ይብሉና ኣለዉ። ተረዲኹምኒ? ኣነ ሕና ብለኩም ኣለኹ። ትኽክል ንኩላኹም እየ ብሓፈሻ የዛረብ ዘለኹ። ንኩለን ኣውራጃታት፣ ንኩለን ዞባታት ኤርትራ፣ ንኩሉ ደንበ ፍትሒ እየ በሃሊ፣ ንኩሉ ቀያሪ ሰላም እየ ዝብል ኩሉ ስራሕ ናቱ ምዃኑ ተረዲእዎ ነዚ ዕዮ እዚ ክሰርሓሉ ይበራበር። ሎሚ ከምዚ ቡምባ ዝተረኽበ ድም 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 ቡም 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 ማዘዘዘዘ ኪድ ኣውለካ ኪድ ኣብቲ ዓዲ ሸግረካ ዘሎ ንዕኹም ጌርኩም ረብሽዎ። እንታይ ዝገበሩ ሰላም ክረኽቡ ኢሎም ሰላም ዘምፁላ ሃገር ሰላም ትኸልእዎም። መን ኢኹም ንስኹም? መን ኢና ንሕና? ተረዲኹምኒ? ኣንሕና ነቲ ሰላም ደልየ ኣነ ሃገረይ ሰላም ዘምፀኽሎ ሃገረይ ሲ ሰላም ትኸልእሉ ንዓይ ወይ ሰላም ትኸልእዎ ነቲ ሰብ? እንታይ ስለ ዝኾንኩም ኢኹም? መን ኢኹም ንስኹም? ነገር እዚ ከምዚ ዘለዎ እንተቐፂሉ ንዓና ኣዝዩ ሓደገኛ እዩ። ሕሰብሉ፣ ሕሰብሉ፣ ደጋጊምኩም ሕሰብሉ። ኣንሕና ኤርትራውያን ገለ ነገር ክንገብር ክንክእል ኣለና። እዚ ክንገብር ተዘይክኢልና ኣንሕና ጌና ኣብ ምንታይ ክንነብር ምዃንና እውን ኣዝዩ ኣሸጋሪ ኮይኑ ኣሎ። ተረዲኹምኒ? ኣነ ይነግረኩም ኣለኹ። ክሰርሕ ዝደሊ ሰብ እንተልዩ ምሳይ ይራኸብ። ምሳይ ዝራኸብ እቲ ኣነ ኣብዚ መፅአ ዝዛረበኩም ብግልፂ እውን ኣብ ማእኸል ሜዳ ክዛረበኩም እየ። ትገብርዎ ከዓ ክርእየኩም እየ። ስለምንታይ? ሓቂ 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 እዩ። ከምዚ ናይ ገሊኦም ሪኢኹም ኣለኹም ብድሕሪ ፌስቡክ ዝዛረቡ ዳሕራይ ኣብ ደገ ረኺብካዮም ካልእ ሰብ ዝቕየሩልካ ከምኡ ይኮንኩ። ሰብኣይ ሰብኡት እየ ሳሙኤል። ተረዲኹምኒ? ከምኡ ስለ ዝኾንኩ ከዓ ትኽክል ነግረኩም ኣለኹ፣ እቲ ሓቂ ነግረኩም ኣለኹ። ብፖሊስ እስራኤል ዝፍታሕ ሽግር የለ፣ ብገለ ዝፍታሕ ሽግር የለ። ሽግርና በቶም ላዕለዎት ሓለፍቲ ናይዚ ዓዲ ሚግሬሽን ድዮም ካልኦት ድዮም እዞም ሰባት እዚኦም እዮም ዝሽግሩኹም ዘለዉ። እዚኦም እዮም ንዓና ናብ ባእሲ ዝእቱና ኣለዉ። ሰብ ክሃርመኒ መፂኡ ይከላኸል። ሰልፍ ዲፈንስ እዩ እዚ። ንክሃርመኒ ዝመፀ ንኽሃርመኒ ንዓይ ስኻ ኮሌታይ፣ እዚኣ ኮሌታይ እንተ ሒዝካንሲ ስጋብ ዝዓፍር ኣይጽበን እየ። ከዕፍረካ ጥራይ ዘለኒ። ተረዲኹምኒ? ሓደ። ተረዲኹምኒ? ሕግን ሕጋውነትን ዘይምፍላጥ ግን ኣብ ብዙሕ ሽግራት የውድቐና ኣሎ። ሰብ ክጸርፈኒ ድላዩ ማሽ ኬፍሉ። ተረዲኹምኒ? ሓደ ሰብ ወዲ ሸርሙጣ ክብለኒ፣ ወዲ ከልቢ ክብለኒ፣ ወዲ ገለ ክብለኒ፣ ድላይኩም ክትብሉ መሰልኩም። ድላዮም ክብሉ መሰል እዩ ዝኾነ ሰብ። ኣብዛ ቆርበተይ ዝትንክፈኒ ግን ኣዲኡ ዝጸላኣትሉ ጥራይ። ኣዲኡ ዝጸላኣትሉ። ተረዲኹምኒ? ሽዑ እዩ ሳሙኤል መን ምዃኑ ዘፍልጥ። እሱ ኢኻ እቲ ሓቂ። እምበር ሰብ ከይተተንከፈ እውን ኣይትንክፍን እዩ ንሰብ። እዞም ሰባት እዚኦም ግን ባዕሎም እምኒ ኣልዒሎም፣ ባዕሎም ኲናት ፈጢሮም፣ ባዕሎም ባእሲ ፈጢሮም፣ ባዕሎም ሽግር ፈጢሮም። መን እዮም እዚኦም? እቶም ኔለኹም ኣብ ሃገርና፣ ሃገርና ጽቡቕ ኣሎ፣ እስያስ ጽቡቕ ኣሎ፣ ኣንሕና ንሱ ዝብሉ ዘለዉ እዚኦም እዮም ነቲ ነገር ጀሚሮሞ። ኣነ ርግጸኛ፣ ኣነ መርትዖ ኣለኒ። ኣነ ዝመላእኽዎ ናብ ህዝቢ ዘይዘረጋሕኽዎ ቪድዮ ኣለኒ። እዚ ነገር፣ እዚ ቪድዮ እዚ ግን ናብቶም ላዕለዎት ሓለፍቲ ክርከብ ኢና ደሊና ዘለና። ሎ ሕጂ በዚ ድሕሪት መጺኹም ዳሕራይ ሎ ሳሙኤል ከመይ ድዩ መሲልካ? ኣነ ሓደ ነገር ክነግረኩም፣ መዳኸምያ ሰባት ኣለኹም። ከምዚ ምሻሎ ወላ ሓንቲ ዘይትገብሩ ቆጺርኩም ንሰብ ትመጹ፣ መጸኩም ገለመለ። እወ እንታይ ድዩ መሲልካ እዚ ኩሉ ሽግር? እቲ ኣነ ዝፈልጦ ቋንቋ ሲ ትደግሙለይ። ኣነ ሓድሽ ሶሉሽን፣ ሓደ ዓይነት፣ ሓደ ከቢድ ነገር ይደሊ ኣለኹ። ሓደ ከቢድ ሓሳብ ከስርሓና ዝኽእል ነገራት። ኦኬ? እስከ ከንብብ ንእሽተይ። ሻውሽ፣ ዓወት ሻውሽ፣ ኣብዛ ዓዲ ኢኻ ነይርካ። ከመይ ከም ዝኸውን ሓሳብ ፍጠር እሞ፣ ከምቲ ትሰዶ ዘለኻ ሓሳባት፣ ሓሳብ ፈጢርና ገለ ነገር ክንገብር ንሕሰብ። እዛ ዓዲ ኣነ ደይኮንኩሲ ማዕረይ፣ ማዕረይ ኸዓ፣ ማዕረይ ኢና ንፈልጦ ነዛ ዓዲ፣ ማዕረይና ኸዓ ነቲ ደንበ ፍትሒ ንፈልጦ። ዛትስ ዋይ ገለ ነገር ክግበር ንሕሰብ። ተረዲኹምኒ? እዚ ክንገብር ዘይንኽእል ተኾይንና፣ ኣንሕና ኤርትራውያን ኢና፣ ኣንሕና ንደለይቲ ፍትሒ ንሕግዝ ኢና፣ ንሕና ከምዚ ኢና። ኦኬ፣ ነናተይ ስምዒት ክህልዎ ንኽእል እዩ፣ እቲ ሓደ ናቱ ስምዒት ክህልዎ ይኽእል እዩ፣ እቲ ሓደ ናይ ገለ ስምዒት ክህልዎ ይኽእል እዩ። ዛትስ ዋይ ግን ሕጂ ንዓና ዘድልየና ዘሎ ሃገራዊ ስነ ሓሳብ ማለት ሓሳብ ዘለዎ፣ ራእይ ዘለዎ፣ እዚ ህዝቢ ይጠፍእ ኣሎ። ትማሊ ወዲ ኣኮለ ግዛይ ድዩ፣ ወዲ ሰራየ ድዩ፣ ወዲ ሓማሴን ድዩ ይጭፍጨፍ ነይሩ። ተረዲኹምኒ? እዞም ሰባት እዚኦም ግን ሓንቲ ካርታ ኣላትና። እታ ካርታ ከዓ ካርታ ኤርትራ እያ። ተረዲኹምኒ? ዛትስ ዋይ እዞም ሰባት እዚኦም ዝቕተሉን ዝህረሙን ዘለዉ ጽባሕ ንግሆ፣ ተረዲኹምኒ? ጾር እዮም። ጾር መን እዮም? ጾር ሓውኻ፣ ጾር ህዝቢ፣ ጾር ሃገር እዮም ኣብ መወዳእታ። ስለምንታይ? እንተ ሰንኪሎም፣ እንተ ኣእምሮኦም እንተ ተተንኪፎም፣ ጽባሕ ንግሆ ጾር ህዝቢ እዮም። ኣቱም ህዝቢ ስምዑኒ። ጾር ህዝቢ እዮም። ሎሚ ምባኣሶም ኣይትጽልእዎ። ተረዲኹም? ኣነ ንባዕዛ ነብሰይ ብዙሕ ሰዓታት ብቴሌፎን ክዕልል ኣይክእልን እየ። ስትረስ ይገብረለይ፣ ጭንቀት ይገብረለይ። ስለምንታይ? ጸቕጢ ኣለዎ፣ ስደት ጸቕጢ ኣለዎ። ስደት ጥዑም ኣይኮነን ኣሕዋተይ። ቀደም ዝፈልጦ ዝነበርኩ ነገራት ሎሚ ብዙሕ ነገር ረሲዐ ኣለኹ። ብዙሕ ነገር ኣጉዲለ ኣለኹ ብሓንጎለይ። ጽቡቕ የለኹን፣ ጽቡቕ የለኹን ኣሕዋተይ። ጽቡቕ ንዘየለኹ ንምንታይ ጽቡቕ ኣለኹ ብለኩም? ገጸይ ቀይሑ ትርእይዎ ኣለኹም? ነብሰይ ገጂፈ ትርእዩኒ ኣለኹም? ነብሰይ ገለ ኮይነ ትርእዩኒ ኣለኹም? እዚ ፌክ እዩ፣ ሕማም እዩ፣ ጥዕና ኣይኮነን። ጥዕና ኣይኮነን። ጥዕና ዘለዎ ሰብ ተረዲኹምኒ፣ ከምዚ ዘለናዮ ነገር ኣይከውንን እዩ። ኣንሕና ሕጂ ክንበልዓሉ ዝግብኣና ግዜ ነይሩ። ሕጂ ንሕና ክንሰትየሉ ዝግብኣና፣ ተረዲኹምኒ፣ እቲ ካሕሳታት ክንቅበለሉ ዝግብኣና፣ ከምዞም እስራኤላውያን ካሕሳ ክንቅበለሉ ዝግብኣና እዩ ነይሩ። ኤርትራውያን ሎሚ ወርቂ ካብቲ እንዳሓረስና፣ ካብቲ ነዳዲ እንዳውፃና፣ ካብቲ ዳይመንድ እንዳውፃና፣ ኣብ ዓድና ሰላም ጌርና ክንበልዕ ዝግብኣና ህዝቢ ኢና ነይርና። ተረዲኹምኒ? ሕጂ ግን የለኩም፣ ነቲ ምንባር ዝኸልኣና ሰብ ምንባር ከዓ ሕጂ ንስእን ኣለና። ብገንዘብ ተዓሲቦም ድዮም ዝሰርሑ ዘለዉ? ብገንዘብ ተዓሲቦም ድዮም ንህዝቢ ንምባኣስን ንምንዓብን ዝትስኡ ዘለዉ? ፍታሕ ይገበረሉ፣ ፍታሕ ይገበረሉ። ሽግራትና ንፍታሕ። ኢሂን ሚሂን ንበሃል። ከምዚ ኢልካ ዝወፅእ ነገር የለን። ከምዚ ኢልካ ዝፍታሕ ነገር የለን። ህዝቢ ብጣዕሚ ተናዊፁ ኣሎ በዚ ጉዳይ እዚ። ምንባር ይስእን ኣሎ። ምንባር ዘስእሉ ሰባት መፂኦምና። እዞም ሰባት እዚኦም ዮዲት ኮነ ነፀረኣብ ኮንካ፣ ተረዲኻኒ? ክልቴኹም ነዚ ህዝቢ ተናዕብዎ ኣለኹም። ተረዲኹምኒ? ክልቴኹም ንስኹም ነዚ ህዝቢ ተናዕብዎ ኣለኹም። ሓንሳ ህዝባዊ ግንባር ዶ፣ ሓንሳ ገለ ዶ ደሊኹሞ ንህዝባዊ ግንባር። ከምኡ ኣነ ፈልጥ እየ እንታይ ከም ዝብልኹም። ኣብቲ ቤት ጽሕፈት እንታይ ከም ዝብልኹም። ናባና ክትመጹ እንተኾንኩም፣ እቶም ኣብ ደለ ፍትሒ ነርኩም ናብኦም ትኸዱ እንታይ ይብልኹም መስልኩም? ከድኩም ቪድዮ ስርሑ፣ ከድኩም ተጻረፍዎም ኣለኹም። እሞ ከምኡ ኢሎም ንስኹም ከዓ ከምኡ ትገብሩ? ሕልና የብልኩም እንድዩ። ትማል ዲኹም ምሳና ትኸዱ ነርኩም? ትማል ዲኹም ምሳና ትስሕቁ ነርኩም? ኣቱም ሰባት ሕሰቡ። ካባኹም ፈሪሑ ዝሓድር የለ፣ ካባኹም ሓንቲ ትገብሮ የብልኩም። ኩላኹም በኻይትን ሓራእትን ኢኹም። ሓንቲ ትገብሮ የብልኩምን። ግን ሰብ ባእሲ ገዲፉ ኩሉ ሰልችዎ። ርዳእኩም ምስልቻው ሰልችዎ። ሰብ ናብ ነብሱ ከይመጽኻዮ ክበኣሰካ ኣይክእልን ምስ ግዜ እዚ። ዞ በቃ ኣብ ነብሱ ተመጺኻዮ ክበልዓካ እዩ። ተረዲኹምኒ? ኣብ ነብሱ ከይመጽኻዮ ግን ዝትንክፈካ ሰብ የለን ሎሚ። ዛትስ ዋይ ከምኡ ምዃኑ ፈሊጥኩም ነቲ ህዝቢ ሰብ ትርብሹ ኣለኹም። ወላ ሓንቲ የብልኩምን። ኣብ ስሪኹም ትሸነ ሰባት ኢኹም፣ ንፈልጠኩም ኢና። ግን ስራሕ ሰብ ስርሑ። ዮዲት ተኾነ ዝነረ ትብል፣ ሓንሳ ህዝባ ኣኪባ ተናዕብ፣ ህዝባ ኣኪባ ተሕርቕ፣ ተሕርቀና ንዓና ማለት እዩ። ዋ፣ ኣቱም ሰባት፣ ኩሉ ግዜ እኮ ነድሪ እኮ መወዳእታ ኣለዎ። ወይ ሓደ ነድሪ ክንድር ከሎ እኮ ሰብ ምጥፋእ እውን ኣሎ። እዚ ሎሚ ብእምኒ ትሪእዎ ዘለኹም ጽባሕ ንጎ ብኻራ ክኸውን እዩ። ብኻራ ጌርካ ክሳዱ ምቑራጽ ክጅመር እዩ ማለት እዩ። ሕጂ ናበይ ይኸይድ ከም ዘሎ ተረዲእና፣ ሽግራትና ብኣግኡ ንፍትሓዮ። ብኣግኡ ጉዳያትና ንፍትሓዮ። እንተዘይኮይኑ ግን፣ እዚ ዝኸይድ ዘሎ ኣካይዳ ጥዑይ ኣካይዳ ኣይኮነን፣ ሕማም ዘለዎ እዩ። ካልኣይ ከኣ ለኣኺ ብድሕሪት ዘለዎ እዩ። ሰሚዕኹምኒ? ለኣኺ ሰብ ብድሕሪት ኣለዎ እዚ ጉዳይ። ዛትስ ዋይ ለኣኺ ሰብ ብድሕሪት እንተልይዎ ገለ ፍታሕ ንግበር። እዞም ምንባር ዝኽእሉና ዘለዉ ሰባት ብኸመይ ምንባር ንረክብ ንሕሰብ። እምበር ትማሊ ቡምባዲ ዝትኮስ ነይሩ፣ ወላ ኣርፒጂ ዝትኮስ ነይሩ። ኣነ በቃ ንኽኣምኖ ኣዝዩ ደሸግረኒ። ምሻሎ? ተረዲኹምኒ? ንኽኣምኖ ማራ ኣይሸጊሩኒ ደሎ፣ ተረዲኹምኒ? ስለምንታይ? ከምዚ ዓይነት እዚሲ እንታይ እዩ? እንታይ እዩ? በቃ በሎ፣ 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 ከይትገድፎ በቃ። ያው። ተረዲኹምኒ? በሎ በሎ ኮይኑ። እንታይ እዩ እዚ በሎ በሎ? እንታይ በሎ በሎ? እንታይ በሎ ጽፍዓዮ? እንታይ እዩ በሎ ደርቦ? እንታይ እዩ እዚ? እንታይ እዩ እዚ ቋንቋ እዚ? ንመን ኢኻ ክትሃርሞ? ንመን ኢኻ ክትቀትሎ? ትማሊ እኮ ብዘይ መንቀሳቐሲ ክትከዱ ከለኹም ስቕ ኢልና እኮ ኢና ርኢናኩም። ትማሊ ሽግራት ከጋጥመኩም ከለና እኮ ስቕ ኢልና ንርኢ ነርና። ትማሊ ጸገማት ከጋጥም ከሎ እኮ ስቕ ኢልና ንርኢ ነርና። ሓቂ? ማለት ጸገማት ከጋጥም ከሎ ስቕ ኢልና ንሪአኩም ዘለና ብለካ ኣለኹም። ሽግር ከጋጥም ከሎ፣ ነቲ ሰላም ዝደሊ ሰብ ሰላም ስለ ዘይነበረኩም፣ እዚ መንግስቲ ከዓ ከምዚኣ ገይሩ ቀጥቀጥ ስለ ዘበለኩም፣ መንቀሳቐሲ ዘይብልኩም ከለኹም፣ ሽግር እንከለኩም ስቕ ኢልና ንሪአኩም ነርና። ሽግር ከም ዘለኩም ፈሊጥኩም ከዓ ንኽትሕገዙ በጃኹም ባ ከምዚኣ ኢኹም። ኣይንርስዓኩም ኢና። ተረዲኹምኒ? ሕጂ ግን ሰብኡት ኮንኩም፣ መንቀሳቐሲ ቪዛ ተዋሂብኩም ኣብ እስራኤል፣ ሕጂ ነጻነት ተዋሂብኩም ኣሎ። እዛ ነጻነት ክልተ መዓልቲ ዘይገበረት፣ ክንደይ ገይራ? ሰሙን ደይ ገይራ ትኸውን? ክልተ ሰሙን ኣይገበረትን እዛ ናጻነት ካብ ዝንወሃብ ኣብ እስራኤል። እዛ ናጻነት ከዓ ሕጂ እንታይ ትገብሩ ኣለኹም? ባዕልኹም ከተጥፍእዋ ትደልዩ ኣለኹም። ሰላም እርዳእኒ ኣነ፣ እስኹም እዚ ጸገም ንዓና ኮይኑና ዘሎ፣ ተረዲኹምኒ? እቶም ልኡኻት ድዮም? እወ፣ ነቶም ልኡኻት እንደሞ ንእለዮም። ሓጻር እኮ እያ እታ መልእኽቲ። እዞም ሰባት እዚኦም ምንባር ዝኸዱና ዘለዉ ትማሊ፣ ሕጂ ስቕ ኢልኩም ንደንበ ፍትሒ ጥራይ ኣይኮና ንሕና ንዛረብ። ደንበ ፍትሒ ዋላ ሓንቲ ይገበሩን ትማሊ። ተረዲኹምኒ? ክህረሙ ተደልዮም፣ ክሃርሞም ደልዮም ሃሪሞሞም። እሱ እቲ ሓቂ። ኣይንሕሱን ኢና። ተረዲኹምኒ? እዞም ሰባት እዚኦም ግን እቶም ኣብ እስራኤል ዝነብሩ፣ ተረዲኹምኒ? ደፊሮም ምሳና ምዝራብ ክኢሎም ኣብ ፌስቡክ በቒዖም መሊሶም ከ እንታይ ደልዮም ሕጂ? በትሪ ንሓዎም ኣልዒሎም። ተረዲኹምኒ? በትሪ ኣልዒሎም ኣንሕና ህዝባዊ ግንባር ኢና ይብሉና ኣለዉ። ቀራጽምና ራእዩና ትብሉና ኣለዉ። ከምኡ ዝብሉና ሰባት ኣለዉ። ቅርጽምና ራእይዎ፣ በቃ ኔሎ ከምዚ ትሪእዎ ኣለኹም፣ እዚ ቅርጽም ዝብሉና ከምዚ ኢሎም። እንታይ ኢና ክንብሎም ንሕና? እንታይ ኢና እዚ ቅርጽም ንዓና? እንታይ እሞ ዝቕርጽና እዚ? እንታይ እሞ ንሳሙኤል? ተረዲኹምኒ? ግድነታ ንሕና ቅርጽና ዲና ክነርእየኩም፣ ቅርጽና ዲኹም፣ ቅርጽኩም ዲኹም ከተርእዩና፣ እሱ ንዓኹም፣ ንዓይ ንዓኹምን ወይ ነቶም ናይ ብሓቂ ክትበኣሱ ዲኹም ትደልዩ ወላ ሃገር ዲኹም ከተድሕኑ ንኢሳያስ ትደልዩ፣ ኣብቲ ሜዳ ኤርትራ ጥራይ የራኽበና ምሳኹም። ተረዲኹምኒ? ሰብኡት ተኾንኩም ሜዳ ኤርትራ እዩ ዘራኽበና። እዚ ስደት እዩ። ስደት ጥራይ ደይኮነሲ፣ እቶም ንዓና ደንጊጾም ጸገማውያን ንኽንነብር ኣብዛ ዓዲ ዘኽኣሉና ኣብ ትሕቲ እግዚኣብሄር ኮይኖም ሰላም ትኸልኡና ኣለኹም፣ ትሕፍሩና ኣለኹም። ባተቲ ዓይነት ሰብ ኢኹም ተብሉና ኣለኹም። ወላ እቶም ጸገማውያን ሲ ሎሚ በቃ ተገሪሞም ብኣና፣ ሓዚኖም ብኣና። መንቀሳቐሲ ሓንቲ ክልተ ሰሙን ኪያኹም ጌርኩም መንቀሳቐሲ ካብ ትቕበሉ ኣብ እስራኤል። ድሮ ኸዓ ሕጂ ባላጋን ጀሚርኩም። ሕጂ ኸዓ ድሮ ባእሲ ጀሚርኩም። እንታይ ገይርኩም እቲ ደላይ ፍትሒ? ሓንሳብ ብባንዴራ ሸፊንኩም ክትሃርምዎ ትደልዩ፣ ሓንሳብ ለበሻናን ክዘናጋዕ ኢሉ ክሕልፍ ክብል ከሎ እምኒ ልዒልኩም ትዳራበዩ፣ ሓንሳብ ባንዴራ ጌርኩም ባንዴራ ረዲኹምኒ። ምናልባት እቶም ኣብ ኤሮጳ ዘሎ ክገርመኩም ይኽእል እዩ። ሓቂ ገይሮሞ እዮም። ባንዴራ ከምዚኣ ገይሮም ሰቒሎማ። ባንዴራ ኣብ እስራኤል ሲ ባንዴራ ኣብ ሓፂን ሰቒሎማ። ባንዴራ ህዝባዊ ግንባር። ን5 ሰዓትን ፈረቓን ኣብ ማእኸል እንዳባላጋን ተንበልቢላ እታ ባንዴራ። እንታይ ስለ ዝተደለየ? እንታይ ክግበር ስለ ዝተደለየ? እንታይ ክግበር ስለ ተደለየ እዩ እዛ ባንዴራ እዚኣ ተሰቒላ? ነገር ንሕና ኣለና ማለት እዩ። ከምዚ ሪኢኹም ኣለኹም ቅድሚ ሕጂ፣ ስድራና ይቃለሱ እሞ፣ ነዚ ደርጋዊ ስርዓት ንምእላይ ዝተገብረ ልክዕ እታ ዓዲ ምስ ድሓንዋ ባንዴሮም ይሰቕሉ ነይሮም። ተረዲኹምኒ? ነታ ባንዴራ ኢትዮጵያ ኣውሪዶም ነታ ሰማያዊት ይሰቕልዋ ወይ ነታ ቀያሕ ይሰቕልዋ ነይሮም። ተረዲኹምኒ? ኣንሕና መፂና ኣለና ንምባል ነቲ ህዝቢ ማለት እዩ። ተረዲኹምኒ? እስኹም ከ እንታይ ታሪክ፣ እንታይ እምባ ኣፍሪስኩም ኢኹም ነዛ ባንዴራ እዚኣ ትሰቕልዋ? እንታይ ኣወት ኮንኩም ኢኹም ነዛ ባንዴራ ትሰቕልዋን ተውርድዋን? መን ኢኹም ንስኹም? ኣንሕና ባንዴራና ንጸልእ ኢልናኩም ዲና? ጸላእቲ ባንዴራ ዲና ንሕና? ኣንሕና ሲ ጸላእቲ ባንዴራ ዲና? ኣንሕና ትሕቲ ሃገራውነት ዲና? ኣንሕና ንሃገርና ነፍቅር እንዲና? ኣንሕና ከምቲ ንኤርትራ ትጽለሉላ ዘለኹም ንኤርትራ ይንጸለለላ እንዲና? ንሓመላ እምበር ማዳ ንወጸላ፣ ንልዕጸጸላ እምበር፣ ንበኽየላ ኸኣ እምበር፣ ስለ ንበኽየላን ስለ ንሕዝነናን እኮ ኢና ንዛረብ ዘለና። ልዕሌና ሃገራውያን ክትኮኑ ይትፈትኑ። ልዕሌና ኤርትራውያን ክትኮኑ ይትፈትኑ። ልዕሌና ህዝባዊ ግንባር ክትኮኑ ይትፈትኑ። ልዕሌና ህግደፋውያን ክትኮኑ ይትፈትኑ። ነቲ ህግደፋውያን ግን ኔርናዮ ሲ፣ ፈሊጥናዮ ሲ፣ እቲ ሓሳብ ንዓና ከንብረና ከም ዘይክእል ፈሊጥና ነቲ ሓሳብ ተባኢስናዮ። ስለምንታይ ግን ልዕሌና ክትኮኑ ትፍትኑ ኣለኹም? ስለምንታይ ግን ደይ ደቂ ሃገር ክትገብሩና ትኾኑ ትሓስቡ ኣለኹም? ክትውግኑና ትሓስቡ ኣለኹም? ንምንታይ ግን ንዓና ትዛርዩና ኣለኹም? ንምንታይ ምንባር ዘይተንብሩና? ንምንታይ ሰላም ዘይትገብሩ? ሓሲብና ንሕና ሽግራትና ፈቲሕና ከመይ ጌርና ንሜዳ ንወርድ፣ ከመይ ጌርና ንሕና ኢንተርናሽናል ዝኾነ ዓለም ሙሉእ ዝፈልጦ ደንበ ፍትሒ ንፈጥር ኢልና ኢና ንሓስብ ዘለና። ኣነ ከም ሳሙኤል ከምኡ እየ ዝሓስብ። ከምዚ ሪኢኹም ኣለኹም ቅድሚ ሕጂ ንዓ ውረድ፣ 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 ንዓ ውረድ፣ ውረድ፣ ውረድ ኢልካ ንህዝቢ ተረዲኹም ንድሕሪኡ ሓታቲ የብሉ፣ ተሓታቲ የብሉ፣ ኣብኡ ይጠፍእ። ከምኡ ዝበሃል ነገር የለን። ካብ ሕጂ ኤርትራዊ ክወርድ ተኾይኑ እታ ኣነ ቦታ ኣለኒ፣ ማኮም ኣለኒ ትብል ዘላ ምንቅስቓስ እንታይ ክትገብር ደልያ ኣለኹ? ሕጋዊ ዝኾነ ወረቐትን ሕጋዊ ዝኾነ፣ ተረዲኹምኒ፣ ናይ ምንቅስቓስ ሽም ከተውፅእ ኣለዋ። ወላ እታ ኣነ ዘለኹ ምንቅስቓስ ከምኡ እንተዘይገይራ ክትገብር ከም ዘለዋ ይሕብር ኣለኹ። ተረዲኹምኒ? ኩለን ምንቅስቓሳት ሕጋዊ ዝኾነ መሰል ከርእያ ኣለወን። ሕጋውያን ነይረን እንተዝኾና ነይረን ነዚ ትማል ዝተገብረ ጠጠው ኢለን፣ ተረዲኹምኒ፣ ኣብ ማስ ሜድያን ምኸልከልኦ ነይረን። ምኸልከልኦ ደይኮና ጥራይሲ ነቶም ጸገም ዝገብሩ ጸገም ካብ ጸገም ንኸይገብሩ ምሰጎግዎም ነይሮም። ናይ ሕጂ ኸኣ ግድነታ ንሕና ኣብዚ ደንበ ፍትሒ ዘለኹም ገንዘብ ከ200 ተቐቢልካ ምድቃስ ኣይኮነን ወይ ገለ ቤት ጽሕፈት ሓንቲ እንዳባላጋን ወይ ብድሕሪ ኣንደር ኣቲኻ በቃ፣ ምስኣ እንዳ ሙዚቃ ዲኻ ወላ እንዳ ባር ዲኻ ትኸፍተላ ክለብ ከፊትካ ናይ መእከቢ እንዳበልካ ኣብኡ ገንዘብ ምእካብ። እዚ ከምኡ ዝበሃል ነገር ድሕሪ ሕጂ ተሪፉ እዩ። ሰብ ነቒሑ እዩ። ሰብ ለቢሙ እዩ ሎሚ። ሰብ ገዲፍኩም ከይዱ እዩ። ዛስዋይ ግድነት ንስኹም ከኣ ገዲፍኩሞ ክትከዱ ኣለኩም በተሓሳስባ። ሰብ ክገድፈኩም ከሎ በተሓሳስባ፣ ንስኹም ከኣ በተሓሳስባ ኣዝኹም ሓያላት ሰባት ክትኮኑ ኣለኩም። ህዝበይ ስምዑኒ። እዛረበኩም ዘለኹ ዘረባ ካባኹም ለቢመ ወይ ካባኹም በሊጸ ኣይኮንኩን። ክትምልኡለይ ኢኹም፣ ክምልኣልኩም እየ። ተረዲኹምኒ? ናይ ግድን ከኣ ኢሂን ሚሂን ክንበሃል ስለ ዝግብኣና እዩ። ናይ ግድን ከኣ ክስምዓና ስለ ዘለዎ እየ ዝዛረብ ዘለኹ። ወይ ኣነ ዓቕሚ ክእለት ኣለኒ ኮይነ ኣይኮንኩን። ብዙሕ ነገር ይጎድለኒ ካብ ዝዛረቦ ዘለኹ ዘረባ። ግን ብዓቕመይ ግን ድምፂ ክኸውን ስለ ዘለኒ፣ ብዓቕመይ ግን ኣብ ቅርዓት ወፂአ ክዛረብ ስለ ዘለኒ፣ ብዓቕመይ ግን ደፊረ ክዛረብ ስለ ዘለኒ እየ ዝዛረብ ዘለኹ እምበር፣ ኣነ ነዚ ነገር እዚ ዘይርዳእኒ ኣይኮነን። ብዙሓት ሰባት፣ ብዙሓት ሊቃውንቲ ተሓምሉ ከም ምዃንኩም ይርዳእኒ እዩ። ግን ግድነት ከዓ ክንሰርሓሉ ክንክእል ኣለና። ተግባር የድልየና ኣሎ። እንታይ ገደሰኒ ንግደፎ። ተረዲኹም? እንታይ ገደሰኒ? ባንዴራ ክትከል ኣብ ኤርትራ እያ ኮይና፣ ኣብ ገዛይ ዶ ባንዴራ ክትከል እያ ትብል ቃል እንዳገነነት ትመጽእ ኣላ። ኣብዚ እዞም ነዊሕ ዝተቓለስና፣ ነዊሕ ዝሰራሕና ኣብዚ ደንበ ፍትሒ ካልእ ዘረባታት ይመጽእ ኣሎ። ግድነት ግና ንሕና እንታይ የድልየና ኣሎ መሲልኩም? ናይ ግድን ቃልሲ። ቃልሲ፣ ሓቀኛ ቃልሲ። ሓቀኛ ቃልሲ ከዓ እንታይ መሲልኩም? መጀመርያ እታ ምንቅስቃስ ትወጽእ፣ ንኹለን ኣውራጃታት እተኽብር፣ ንኹለን ዞባታት ኤርትራ እትሕሉ፣ ንኹሉ ናተን ድሌታት ኣማሊኣ እትኸይድ ደንበ ፍትሒ ክትከውን ኣለዋ። እሳ ትዝርግሖ ነገራት ከዓ፣ ኩሉ ነገር ከዓ ነታ ሃገር ብዘገድስ፣ ብዓረብን እንግሊሽን ትግርኛን ዘገድስ፣ እዚ ብምሉኡ መልእኽታት እንዳተመሓላለፈ ንህዝቢ፣ ኣብ ሰማዒ እዝኒ ህዝቢ ይበጽሕ እቲ ነገር ማለት እዩ። ኣብ እስራኤል ንርከብ ከዓ ነዚ ወረቐት እዚ ሒዝና ከዓ ናብቶም ዝምልከቶም ኣካላት ከይድና ሕግን ሕጋውነትን ነማላእ ኢና ስራሕና። ከምኡ ከይገበርና ኣይንዕወትን ኢና። ናይ ግድን ኣብ ቤት ምሽባጥ ከይድና ንሕና፣ ተረዲኹምኒ፣ ሕጋውያን ምንቅስቃስ ምዃንና እሞ ነፍልጦም። ሽዑኡ ኣነ ከማኽረኩም፣ እቲ ሶሉሽን ከማኽረኩም ኣነ። ኣንሕና እንታይ ትብሎም ከድኩም ኣብቲ ቤት ፍርዲ? ኣንሕና ሕጋውያን ኢና፣ ሕጋውያን ተቃለስቲ ኢና። ሕጋውያን ተቃለስቲ ስለ ዝኾንና ኣንሕና እቲ ንዓና ዘድልየና ወይ ከነማልኦ ዝግባኣና ሕግታት እንተልዩ መሃሩና፣ ክንመሃር ደሊና። That's why ድሕሪኡ ሕጋዊ ዝኾነ ወረቐት ክትህቡና፣ ሕጋዊ ዝኾነ ቦታ ክትህቡና። ኣንሕና ኣንጻር እዚ መንግስቲ ኤርትራ ተንሲእና ኣለና፣ ተቃወምቲ ኢና ኢልኩም ንዓለም ተፍልጥዋ። ሰባትኩም ሒዝኩም 20 ዲኹም ዘለውኹም፣ 50 ድዮም ዘለውኹም፣ 100 ሰባት ድዮም ዘለውኹም፣ ልዕሊ 300 ሰባት እንተልይኹም እኹላት እዮም። ሽሞምን ታሲኦሮምን ሒዝኩም ናብኡ ትኸዱ። ኣነ ክርእየኩም እኽእል እየ እቲ ኣገባባት። ሒዝኩም ከይድኩም ኣብ ቤት ፍርዲ ጠበቓ ሒዝኩም ተቃወምቲ ምዃንኩም ትሕብሩ። ድሕሪ ተቃወምቲ ምዃንኩም ምስ ሓበርኩም፣ ድሕሪኡ ኸዓ መንቀሳቐሲ ትሓቱ። መንቀሳቐሲ እንታይ ማለት እዩ? ተረዲኹም? ፓስፖርት ትሓቱ ናይ እስራኤል። ስለምንታይ? ወፂኹም ኣብ ጀርመን ዘሎ ክተዘራርብዎ ኣለኩም፣ ወፂኹም ንኣሜሪካ ዘሎ ሰብ ክትረኽብዎ ኣለኩም፣ ወፂኹም ነቲ ኣብ ዓዲ እንግሊዝ ኮይኑ ዝርብሽ ዘሎ ሰብ ከድኩም ክትረኽብዎ ኣለኩም። ከምዚ ዓይነት ሓሳብ ዘለዎ በርቃዊ ዝኾነ ስነ ሓሳብ ኣልዒልኩም ክትካትዑን ሓደ ነገር ክትገብሩ ዘለኩም እምበር፣ ስቕ ኢልኩም ኣብ እስራኤል ጥራይ ኮንካ ምዕግርጋር ወይ ኣብ እስራኤል ጥራይ ኮንካ ኣንሕና ደንበ ፍትሒ ኢና፣ ንሕና ከምዚ ኢና፣ ንሕና ከምዚ ኢና እንዳልካ ቅዋማትካን ሽምካን እንተውፃእካ ትርጉም ዘለዎ ኣይኮነን። ኣሽማትኩም ክፅብቕ መዓት እዩ። ኣነ ከም ኣሽማት ወርጋ ኣይፈልጥን እየ። ኣሽማት ክጥዕም መዓት ሽማት ናይዘን ኣብዚ ዝወፃ ደንበ ፍትሕታት። ተረዲኹምኒ? ግን ስራሕ እንታይ ሰሪሐን? ወላ ሓንቲ። ባዶ። ወላ ሓንቲ ዝሰርሖ ከም ዘየለዋ እየ ዝፈልጥ። ኣነ ግሂደ እየ ዝዛረብ ዘለኹ። ተረዲኹምኒ? ስለምንታይ ተልኩምኒ፣ ሰሪሐን እንተዝኾና ነይረን፣ ነዚ ናይ ትማሊ ዝውዐለ፣ ነቲ ቅድሚ ሕጂ ስጋብ እዚ ችክኑ ርኢኹሞ ኣለኹም፣ እዚ ችክና እዚ ናይ ርእስና፣ ልክዕ እዚ ብፕላስቲክ ችክና ርኢኹሞ ኣለኹም፣ ብኸምኡ ተተኪኡ ናይቲ ወዲ ተባዕታይ፣ ናይቲ ወዲ። እዚ ርእሱ ሲ ተነቒላ ከይዳ። ተረዲኹምኒ? ተነቒላ ከይዳ። ሶ በቃ፣ ፕላስቲክ ገይሮምሉ። ብህይወት ሃሉ ሃሉ ኣነ ይፈልጥን እየ። ተረዲኹምኒ? ከምዚ ዓይነት ሓደጋ ኣጋጢሙ እዩ ኣብ ባእስታት ከምዚ። ስለምንታይ ግን ከምዚ ዝኸውን ኣሎ? እቶም ኣቦኡን ኣዲኡን እኮ ጽባሕ ንግሆ ክሕግዞም ክሰርሓሎም እኮ እዮም ዝደልዩ ዘለዉ። እንታይ ከም ትኾኑ ዘለኹም ኣቱም ህዝቢ? ግድነታ ንሕና ሽግርና ክንፈትሕ ክንክእል ኣለና። ግድነታ ንሕና ደሸግረና ዘሎ ሰብ ክንኣልዮ ክንክእል ኣለና። እዚ ጥራይ እቲ ፍታሕ፣ ካልእ ፍታሕ የለን። ተረዲኹምኒ? እቲ ደላይ ፍትሒ ዝብለካ ዘለኹ ግን እዛ መልሲ እዚኣ ፍለጡ፣ ስምዕዋ። ከድኩም ኣብ ቤት ፍርዲ ናትኩም ጠበቓ ግበሩ። ካብ ስቕ ኢልኩም ገዛ ናይ እስራኤል ከተጸብቑ፣ ገዛ ናይ እስራኤል ከምዚ ዶ፣ ቤት ጽሕፈትና ዶ ካብ ትብሉ፣ ተረዲኹምኒ? መጀመርያ ነዚ ህዝቢ ዝኾኖ ነገር ኣዳልዉ። ህዝብኻ ከየድሓንካ፣ ኣነ ደላይ ፍትሒ እየ ተበልካ፣ ኣነ ከምዚ እየ ተበልካ፣ ኣነ በዚ ሰሚዐኩም በዚ ከውፅእ እየ። ተረዲኹምኒ? ኤርትራዊ እየ፣ በዚ ሰሚዐ ግን በዚ ከውፅእ እየ። ስለምንታይ ተልኩምኒ? ገና ዘይሰራሕኩሞ ዕዮ ኣለኩም። እቲ ዝቐዳማይ ዕዮኹም ጥራይ ንሜዳ ምውራድ ጥራይ ኣይኮነ፣ ቅድሚ ሕጂ ሜዳ ዘውረድኩሞም ትሕተትሎም ሰባት ኣለኹም። እዚ ትርእይዎ ኣለኹም ዝርዝር ኣሽማት ኣብዚ ዘለኹም፣ ኩላኹም ኣብዚ ኣብቲ ነቶም ኣሕዋትና ክወርዱ ከለዉ ንኢትዮጵያ ዝፈረምኩም ሰባትን ዝተዛረብኩም ሰባትን ሕራይ ደሓን ደሓን ዝበልኩሞምን ብድልየትኩም ከይድኩም ዝበልኩሞም ኩላኹም ሽምኩም ሒዘኩም ኣለኹ። ሰዓቱን ግዜኡን ግን ኩላኹም ተረዲኹምኒ? ኣጆኹም ኣጆኹም እናበልኩም ኣውሪድኩሞም። ትማል ትማሊ ግን ኣብ ባሕሪ ዝጠሓሉ ሰባት ኣለዉ። ትማል ትማሊ ኣብ ኢትዮጵያ ተደርብዮም ዝበኽዩ ሰባት ኣለዉ። ኣብ ኣንደር ናይ ኣስመራ ተረዲኹምኒ? ኣብ መዓል ዓዲ ኣበይቶ፣ እንታይ ዝበሃል እዚ ረሲዐ ኣለኹ። ኣብኡ ብብዝሒ ተኣሲሮም ዘለዉ ኤርትራውያን ኣለዉ። ካብ እስራኤል ወሪዶም ብኢትዮጵያ ተጨውዮም ንኤርትራ ዝኣተዉ ሰባት ኣለዉ። እዞም ሰባት እዚኦም ተሓተቲ ናቶም እስኹም ኢኹም። እዞም ኣብ ደንበ ፍትሒ ነርኩም፣ ገሊኹም ናብ ሕጂ ንምስቲ ተስፋጽዮን ሕግብግብ ትብሉ ዘለኹም፣ ተረዲኹምኒ ኣለኹም። ኣብዚ ኣሎ ሽማትኩም ኣጆ ዝነበርኩም፣ ትማል ትዛረብዎ ዝነበርኩም ኩሉ ሪከርድ ኣሎ። ትማል ትማል ኣብኡ ኮንኩም ትዛረብዎ ዝነበርኩም ሪከርድ ኣሎ። ናይ ቃልኩም ምስክር ኣሎ። ብመዓልትኩም ብሰዓትኩም ግን ኣብ ኣግኣዝያን ሃልው፣ ኣብ ገለ ሃልው፣ ወላ እንዳ ግንጂ ፍርዒት ሃልው፣ ብሰዓትኩም ሰብ ኣጥፊእኹም ኣይትኸዱን ኢኹም። ሰብ ከዓ ስለ ዘለዎም እቶም ሰባት፣ እቶም ኣቦታቶምን ስድሮኦምን መን መን ከም ዘጥፍእዎም፣ መን መን መራሕቲ ነይሮም፣ መን መን ነይሮም ኣቦ ወንበራት ክንነግሮም ምዃንና ፍለጡ። እዚ ምዃኑ ፍለጡ። ቀዳማይ። ካልኣይ፣ ብሕጂ ዝወርድ ኤርትራዊ እንተልዩ ንሜዳ ከዓ ብዘይ ሕግን ሕጋውነትን ሓደ ሰብ ኣይወርድን እዩ። ሓደ ሰብ፣ ሓደ ኤርትራዊ። ተረዲኦምኒ? ንኹሉ ጠለቅ ተገይሩሉ እዩ። ስለምንታይ? ኤርትራዊ መጻወቲ ይኮነ፣ ኤርትራዊ መውዓሊ ይኮነ። ኤርትራዊ ክቡር ደም እዩ። ኤርትራዊ ክቡር ደም እዩ። ተሰብ ሓፊስ ደም። ተረዲኹምኒ? ቀሊል ህዝቢ ይኮናን ኣጥፊእና። ቀሊል ዝኾነ ልእላውነት ሃገር ንምርካብ ዘጥፋእናዮ መዓት ህዝቢ ኢና ኣጥፊእና። ሕጂ ኸ ንምንታይ ንሜዳ ክንወርድ ተኾይና እውን ሕጂ ንብል ኣለና። ኩሉ ሕጋውን ሕግን ሕጋውነት እዘን ዘለዋ ኣለና ዝብላ ዘለዋ ደንበ ፍትሒ ገሊአን ኣብ ኣቁርደት ኣለና ብላ፣ ገሊአን ኣብ ከረን ኣለና ብላ፣ ገሊአን ኣበይ ናታ እንድዒ ተረዲኹምኒ? ኣብ ኩሉ ዘላ ወላ ኣብ ሱዳን ዘለና እውን ናትና ኮይና ኣላ ንብለና ባዕልና ሕጋዊ ሕግን ሕጋውነትን ገንዘብ ናበይ ይኸይድ ኣሎ፣ እቲ ሕጊ ናበይ ይኸይድ ኣሎ፣ እቲ ስርዓት ናበይ ይኸይድ ኣሎ፣ ኣንሕና ከ እንታይ ክንገብር ኣለና? ናይ ግድን እዚ ክንገብር ኣለና። ኦዲተር ዝገብር ክህሉ ኣለዎ፣ ዝቋፃፀር ኣካል ክህሉ ኣለዎ፣ ኣላይ ሽማግለ ክትህሉ ኣለዋ። ኩሉ ነገር ብኸምኡ ዓይነት ኣካይዳ ጥራይ ንሕና ቃልሲ ክንሰርሕ ንኽእል። ንዓለም ከዓ ነፍልጣ። ሬድዮ ሓንቲ ምንቅስቃስ ናታ ሬድዮ ሕጋዊ ሬድዮ ትኸፍት። ሕጋዊ ዝኾነ ማልቲ ሜድያ ምስ ናይታ ዓዲ ዘላቶ ዓዲ ትሰማማዕ፣ ትዘራረብ። ኣና ተቃወምቲ ኢና፣ በዚ መገዲ እዚ ከዓ ንሕና መልእኽታ ከነመሓላልፍ ኢና። እስራኤላውያን ዝሕግዙና እንተልዮም ብገንዘብ ክንዘራረብ ደሊና ኣለና። እዞም ሰባት እዚኦም ንዓና እዞም ኣብ እስራኤል ዘለዉ ኣግኣዝያን ከምዚ ከም ዝብሉ ዘለዉ ወ ኖ ኖ ኣንሕና ዝብልዎ ዘለዉ ንዓና ሓሳብ ንሕና ኣብ ኤርትራ ይቅበለና ከምዚ ዓይነት ሓሳብ እዩ ዘለዎም እዞም ሰባት እዚኦም ከምዚ ከምዚ እዮም ኢልና ብርእሰ ተኣማንነት ተረዲኦምኒ ንብድሆም። ኣንሕና ክንብድህ ንኽእል ሰባት ኢና እምበርከ ተረዲኦምኒ። ስድራና ጥራዝ ጥራይ ኣይኮነን ልኢኾም ንገዛና ኣብፂሖምና ወይ ወረቐት ጥራይ ኣሰኪሞም ኣይኮኑን ኣብፂሖምና። ብዙሕ ነገር ንኽንነቅሕ እውን ሰዲዶምና ናብ ቤት ትምህርቲ። ቤት ትምህርቲ ሰብ ተማሂሩ በቃ ቀዳማይ ክፍሊ ካልኣይ ክፍሊ ሓሊፉ ሳልሳይ ክፍሊ 11 ክፍሊ ወዲኡ 12 ክፍሊ ወዲኡ ካልኣይ ዓመት ሳልሳይ ዓመት ተባሂሉ ብኡ ጥራይ ዘብቅዕ ይመስለኩም ይኸውን። ኖ ኖ፣ ኣንሕና ቤት ትምህርቲ ክንከይድ ከለና ሓንጎልና ንኸነስፍሕ ምስ ብዙሓት ሰባት ተራኺብና ሓንጎልና ክነዕቢ እሱ እዩ እቲ ሓቂ። ዛስዋይ ኣብዚ ኸ ንሕና ምስ ብዙሓት ሰባት ይራኸብ ኣለኹ፣ ምስ ብዙሓት ሰባት ንዘራረብ ኣለና። ዛስዋይ ሓንጎልና ኣግፊሕና ሓደ ስራሕ ክንሰርሕ ንሕሰብ። ኣነ ሪኦኩም ኣለኹ ብዙሓት ሰባት ዝፃረፉ ዝነበርኩም ናብቲ ምንታይ መፂኹም ናብቲ ልክዕ መገዲ ትመፁ ኣለኹም። እሱ እዩ ከዓ እቲ ሓቂ። ኣንሕና ምስ ዝኾነ ኤርትራዊ ፅልኢ የብለይን፣ ምስ ዝኾነ ሰብ ፅልኢ የብለይን። ኣብ ዝኾነ ዓይነት ናይ ፅልኢ ኣነ ካብ ዝገርመኩም ሓደ ፅቡቅ ባህሪ ኣለኒ። ሰብ ምሳይ ተባኢሱ ፅባሒቱ ርሱዕ እየ በቃ ኣይዝክሮን፣ ፎርጌት። ስለምንታይ ከምኡ ኣነ ቂምተኛ ሰብ ኣይኮንኩን፣ ቂምተኛ ክኸውን ከዓ ኣይደልን እየ። ተረዲኹምኒ? ግን ብዛዕባ ሃገር ምንባር ክትነብር ዲኻ ክትነብርን እንዳተባሃልኩ ከለኹ ኣብዛ ዓዲ እንታይ ክገብር ደሊኹም? ክሓስብ ኣለኒ፣ ክቕየም ኣለኒ። እቲ ኣቐይም እንደሎ ከዓ እንታይ እዩ? እቶም ክሰርሑ ትኽእሉ እንከለኹም ተረዲኹምኒ? ኣቦ ወንበራት ኮንኩም ስቕ ኢልኩም ናይ ፖለቲካ ክኢላታት ካድራት ናይ ፖለቲካ ክትኮኑልና ትፍትኑ። ክነረዳእኩም ተደለና ንድሓራትና ክነረዳእኩም ትብሉና። እስከ በሉ ረድኡና እንተበልናኩም ከተረድኡና ኣይትኽእሉ። በሉ እስከ በሉ መሃሩና እንተበልናኩም ክትምህሩ ይትኽእሉ። በሉ ክንምህረኩም እንተበልናኩም ከዓ ክትመሃሩ ይትኽእሉ። ዋ እንታይ ደኣ እሞ ትደልዩ ተበልናኩም ባድላ ዝተኸድነ ተረዲኹምኒ? ህበይ ባድላ ዝተኸድነ ብዚኣ ተተምጦ ነይረ ኩሉ ሰብ ምሰምዖ፣ ኩሉ ሰብ መጣቕዓሊ ነይሩ ነቲ ህበይ። ስለምንታይ እቲ ባድላ ተኸዲኑ ስለ ዝመፀ ተረዲኹምኒ? ትምህርቲ ዘለዎ ኮይኑ ይስምዓኩም፣ ወይ ሓደ ክገብር ዝኽእል ኮይኑ ይስምዓኩም፣ ወይ ሓደ ፍሉጥ ናይ ዓለም ኣብዚ ገዛ ኣብዚ ምጽኤ ተተዛርቦ ነይረ፣ ኩላኹም እክብ ምበልኩም ከም ዝሃመማ። ተረዲኹምኒ? ዛትስ ዋይ ግን ከምኡ ይኮና ንሕና ኤርትራውያን ዘድልየና ዘሎ። ናይ ግድን ክንሰርሕ ይደሊ ኣለኹ። ናይ ግድን ክንንቀሳቐስ ይደሊ ኣለኹ። ሓደ ሶሉሽን ክንፈጥር ይደሊ ኣለኹ። ሓደ ስራሕ ክንሰርሕ ይደሊ ኣለኹ። ሓደ ሓሳብ ማሕበራዊ ስራሕ ክንሰርሕ ይደሊ ኣለኹ። ማሕበራዊ ዕዮ ክንሰርሕ ይደሊ ኣለኹ። እምበር ንሕና ኤርትራውያን እዚ ክንገብር ዘይንኽእል ተኾይንና ብሕጂ እውን ክንነብር ኣይንኽእልን ኢና። ብዙሓት ኤርትራውያን ንኸስር ኣለና። ብዙሓት ኤርትራውያን ይህረሙና ኣለዉ። ብዙሓት ኤርትራውያን ይበኽዩ ኣለዉ። ብዙሓት ኤርትራውያን ኣዴታትን ኡይ ይብላ ኣለዋ። ሓደ ነገር ክንገብር ንኽኣል በጃኹም። ተረዲኹምኒ? እታ ኣቦ ኣይቀሰነ፣ እታ ኣደ ኣይቀሰነት። ተረዲኹምኒ? ደቅናን የለኩም። ከም ዋጋ ዕዳጋ መዓት ኤርትራውያን ኣለዉ ልዕሊ ሓንሳ እስከ እወ ልዕሊ 2500 ዝኣኽሉ፣ 2000 ሰቡ ስምዕዎ ዘረባ በጃኹም ስምዕዎ፣ 100 ዝኣኽሉ ኤርትራውያን ቆልዑ ብመን እለይ ኣለዉ? ብእስራኤላውያን። ብእስራኤላውያን ይእለይ ኣለዉ። ሰምዑኒ ዘለኹም ጽቡቅ ጌርኩም። ብእስራኤላውያን እለይ ኣለዉ። ልዕሊ ክንደይ ነግረኩም ኣለኹ? ሰምዑኒ ኣለኹም። ልዕሊ 2500 ዝኣኽሉ ህፃናት ኣንሕና ምእላይ ስኢንያምሲ እስራኤላውያን ይኣልዩልኩም ኣለዉ። ደቅኹም ደርቢኹም። ልዕሊ ተረዲኹምኒ? ብፐርሰንት ክነግረኩም ኣዝዩ ብዙሕ እዩ። ኣብ እስራኤል ዝርከባ ደቂ ኣንስትዮ ልዕሊ 75% ናይ ጥንሲ ምስዳድ ኣካይደን። ተረዲኹምኒ? ልዕሊ 80ን ገለን ፐርሰንት ከዓ ብህይወት ዝተረፉ ኮይኖም፣ ተረዲኹምኒ? ኣብ ናይ እስራኤል ማኮም ወይ ከዓ ናይ ስደተኛታት ወይ ኦርፋን መዕበይ ማለት እዩ። ኣብኡ ከዓ ይዓብዩ ኣለዉ እዞም ህፃናት እዚኦም። ፅባሕ ንግሆ እዞም ህፃናት እዚኦም ዓብዮም ንመን እዮም ክከላኸሉ? ብብረት መን እዮም ብብረት ናይ እስራኤል ገይሮም ድዮም ንኤርትራ ክሃርምዋ ዳሕራይ? ወይ ዳሕራይ ከ ንዓና ንመልክዕና ንነብስናን ንባህሪናን ኣምሲሎም ክዕብይዎም እዮም። እዚ ፍተውፅሉ ክዕብይዎም እዮም። ፅባሕ ንግሆ ብሃገርኩም ስለያ ኮይኖም ክኣትውኩም እዮም። ትርድኡኒ ኣለኹም ዶ? ትሰምዑኒ ኣለኹም ዶ? በጃኹም ትሓስቡ ዶ ኣለኹም? ንርሑቕ ትሓስቡ ዶ ኣለኹም? ይሕዋተይ ንሕጂ ትሕሰቡ። ዛስዋይ ሽግራትና ክፈትሓ ዝኽእላ እንተኾይነን እዘን ደንበ ፍትሒ ስርሐን ይስርሓ። ዝግዕራ ኣይኮንና ንደሊ ዘለና፣ ክሰርሓ ዝኽእላ ክገብራ ዝኽእላ ደንበ ፍትሒ ይፈጠራ ኣብዚ። እዚ ክገብራ ዘይክእላ እንተኾይነን ይግደፋና፣ ሰላም ይሃባና። ግድነት ክሰርሓ ይፈትና። እቲ ስራሕ ከዓ ምስ ፖሊስ ምስ ገለ ፖሊስ ኣነ ክነግረኩም ባዕለይ ፖሊስ ወላ ሓንቲ ክሰርሓልና ኣይክእልኒ። ወላ ሓንቲ እሱ ነዚ ናይዚ ከተማ ዘሎ ነገራት ሽግራት ንክፈትሓልኩም ጥራይ እዩ መሽሙ ዝገብር ዘሎ። ተረዲኹምኒ? ነዚ ናይዚ ዓዲ ዘሎ ሽግራት ኣብቲ ከተማ ምንትን ባላጋን ንኸይትገብሩ ብቴሌፎን ደውሉልና፣ ደሓና ንሕና ክንሕግዘኩም ኢና። ኣብ ዓለመን እዮም። ምንታይ እሞ ንሓውኻ ኦኬ የሕሊፍካ ክትህቦ ኢኻ ትእሰር እዩ። እዚ እሞ እዚ ወላ ሓንቲ ፍታሕ የብሉን። ፍታሕ ኣይኮነን እዚ። ፍታሕ ዝብሎ ኣነ ፍታሕ ክነግረኩም ዶ? ፍታሕ እቶም ከምኡ ዝገብሩ ዘለዉ ሰባት መን እዮም? እቶም ሰላም ዘይደልዩ ሰባት ዘለዉ እንዲዮም። እቶም ክንነብር ዘይደልዩና ዘለዉ እንዲዮም። እቶም ደላይቲ ፍትሒ ዘይኮኑ፣ ምስ እዚ መንግስቲ ትማሊ ርኢኹሞም ተኾንኩም ምስ ሄለን መለስ ክነጥሩ ዝወዓሉ ኣለውና። ተረዲኹምኒ? ነዚኦም ምስ ሄለን መለስ ክነጥሩ ዝወዓሉ ሕዝ ኣቢልካ ምስ ሄለን መለስ ጥቕልል ኣቢልካ ናበይ? ናብታ ዝነብሩላ ዓዲ፣ ናብታ ዝተወለዱላ ዓዲ ኤርትራ ናብኣ ጥራይካ ትጉሕፎም። እዘን ኣብዚ ዘለዋ ደንበ ፍትሒ ከዓ ሕጂ ምዝራብ ኣይኮነን ዘድሊ፣ ወይ ከምዚ ዶ ክንኣስረኩም ዶ ገለ ዘይኮነ፣ ነዚ እዘን ደንበ ፍትሒ ክሰርሓ እንተኮይነን ግድነት ስራሕ ሰብኡት ሕጂ መፂለን ኣሎ። ስራሕ ኣብ ቅድሚ ህዝበን ገለ ስራሕ ይስርሓ እምበር ስጋብ ሕጂ ክሰርሓ ኣይፀንሓን። ትፈልጡ ወላ ሓንቲ ይሰርሓን። ስቕ ኢለን ኣብ ነንሕደን እየን ክባላልዓ ፀኒሐን። ዛስዋይ ሕጂ ስራሕ ይስርሓ፣ ስራሕ ሰብኡት ይስርሓ፣ ስራሕ ኣናብስ ስራሕ ተጀሚሩ ኣሎ። ይስርሓ እዘን ኣብዚ ዘለዋ ደንበ ፍትሒ ክሰርሓ ከዓ ክኽእል ኣለዎ። እንተ ሓቂ ሸር በልዎ፣ ኩሎም ይስምዕዎ። ሸር በልዎ ግድነት። ስለምንታይ ኣንሕና ግድነት እዚ ወሪድና ዘሎ ሽግር መፍትሒ ክንረኽበሉ ኣለና። ግድነት ከዓ ሽግራትና ክንፈትሕ ክንክእል ኣለና። እዚ ከይገበርና ሽግራትና ተፈቲሑ ማለት ዘበት። ተረዲኹምኒ? መጀመርያ ሰብ ገዝኡ ደፀብቕ፣ ገዝኡ ደፅሪ፣ ገዝኡ ዝዕሪ፣ ሽዑ እዩ ንደገ ዝወፅእ። ሽዑ እዩ ንሃገር ዝሓስብ። ከምኡ ኮይኑ እዩ ዝርዳእኒ። ጌጋ ክህልወኒ፣ ኣነ ለባም ኮይነ ወይ ካባኹም በሊጸ ወይ ኣነ ኣብ ገዛይ ብፁዕ ኮይነ ወይ ገለገለ ኣይኮንኩን። መዓት ጎደሎ ኣለኒ፣ ቢልዮናት ጎደሎ። ግን ግድነት ግን ኢሂን ሚሂን ተባሂልና ኢና ሽግራትና ክንፈትሕ ንኽእል እብለኩም ኣለኹ። ተረዲኹምኒ? ማሕበራዊ ኮሚኒቲ ናይ ህዝቢ ኤርትራ፣ ነቶም ኣብዚ ዝነብር ዘለና ኤርትራውያን፣ ተረዲኹም? ነዚ ናብ ትነብሩ ዘለኹም ኣውራጃ ኣኮሎ ግዛይ ዲኹም፣ ኣውራጃ ሓማሴን ዲኹም፣ ኣውራጃ ሰራየ ዲኹም፣ ኣውራጃ ገለመለ፣ ኩላኹም ተኣኪብኩም ገለ ስራሕ ክትሰርሑ ሕሰቡ። በቃ፣ ዝተፈላለኻ ስራሕ፣ ስራሕ ኣይኮነን ወርገይ። ክሰርሕ ዝደሊ ሰብ ኣስርሕዎ። ኣቦ ወንበራት ናይዘን ደንበ ፍትሒ ኣለና ትብሉ ኸዓ ተኣኪብኩም ሓደ ስራሕ ክትሰርሑ ፈትኑ። ኣኼባ ግበሩ፣ ህፁፅ ኣኼባ ግበሩ። እምበርከ ህዝቢ ይጠፍእ ኣሎ። ምሽ ንስኹም ኣና ንቃለስ ኢና፣ ሃገርና ዶ፣ ኢሳያስ ኣሲርና ዶ ኢልኩም ትበኺ ኣለኹም ምሽ? ኦኬ። ተረዲኹምኒ? ትማሊ ኡይ እንዳበልና ዘምፃናዮ ሰላም ኣብ እስራኤል፣ ትማሊ መንቀሳቐሲና ዝተቐበልናሉ ብሰላም ወይ ኡይና ዘምፃናዮ መንቀሳቐሲ፣ ሎሚ ሰብኡት ኮንኩም ኣብዚ ክትበኣስሉ ክትውዕሉ ኣይኮንኩምን። ኣይነፍቅድን ከዓ። እምቢ ከዓ ንብል። ስለምንታይ? ግዴታ ንሕና መፍትሒ ክርከበሉ ኣለዎ እዚ ጉዳይ። እንዳ ባላጋም ብዘይካ ብደም ካልእ መርኣይ የብላን። ተረዲኹምኒ? እዚ ነገር፣ እዚ ደም እዚ ግን፣ ተረዲኹምኒ? ንሓርነት ንምውፃእ ንኤርትራ ተዝኸውን ነይሩ፣ እዚ ደም እዚ ግን ክንደይ ስራሕ ምሰራሕናሉ መሲልኩም? እዚ ደም እዚ ክንደይ ዝኾነ ወርቂ ዝኾነ ደም እዩ ትማሊ ፈሲሱ። ክንደይ ቡምባታት እዩ ተሰንድዩ ትማሊ። እዎ እቲ ቡምባታት ክብለኩም ከለኹ ክንደይ እማን። ተረዲኹምኒ? ክንደይ ስራሕ ግን ምሰራሕናሉ ነይረና ኣብ ኤርትራ። ክንደይ ስራሕ ነቲ ደርጋዊ ስርዓት ከም ደርጋዊ ስርዓት ሪኢኹም ኣለኹም። ብቋንቋና ዝገዝኣና ዘሎ መንግስቲ ብቋንቋኻ እኮ ኢኻ፣ ቀደም ብዘይ ቋንቋኻ፣ ሎሚ ብቋንቋኻ። እወ፣ ትማሊ በምሓርኛ፣ ሎሚ ብትግርኛ ትግዛእ ኣለኻ። ተረዲኻኒ? ትግርኛ ዝዛረብ፣ ተረዲኻኒ? ተረዲኻኒ? ናይ ግድን ከኣ ሽግራትካ ፈቲሕኻ ብገዛእ ቋንቋኻ፣ ብገዛእ ናትካ ዘረባ ዝዛረብ ሰብ ክትግዛእ ተኾንካ። ተስእ ተበራበር። ከማኻ ሰብ እዩ ወዲ 9 ወርሒ። ወዲ ሃይለ ዶኸ? ወዲ 9 ወርሒ እዩ። ሓደ ነገር ክትገብር ፈትን። ብስምዒት ኣይኮንኩን ዝዛረብ ዘለኹ ክቡራት ኣሕዋተይ። ስምዒት ቀደም እየ ገዲፈዮ። ስምዒት ተዝህልወኒ ብስምዒት ቀደም ምነቐልክዎም ንኹሎም። ምሳይ እዮም ዝውዕሉ ኣዕሩኽተይ እዮም መብዛሕትኦም። ብስምዒት ተዝኸውን ኣነ ምቐነቐተልክዎም፣ መጥፋእክዎም። ግን ሕጂ እውን ትርእይዎም ኣለኹም፣ ንካናዳ ይኸዱ፣ ንጀርመን ይኸዱ፣ ናብ ገለ ይኸዱ፣ ናብ ገለ ይኸዱ ብፕሮሰስ። እዞም ሰባት እዚኦም እኮ ኣንሕና ደለይቲ ሰላም ኣይኮናን፣ ኣንሕና ምስቲ ዝሓርደኩም፣ ምስቲ ዝቐትለኩም ኢና ዘለና ብልኹም ኣለዉ። ዛትስ ዋይ ሓግሒግኩም ደውፅኦም ካብ ዘለኹም ዓዲ። ኣብ ጀርመን ተሃሊኻ ተዓጠቐሎም። ዋ፣ ኣብ ካናዳ ተሃሊኻ ተዓጠቐሎም፣ ኣብ ገለ ተሃሊኻ ተዓጠቐሎም። እዞም ሰባት እዚኦም ህግደፋውያን እዮም ኢልኩም ንገርዎም። ብክልተ ብፓስፖርት እዮም ዝኸዱ ዘለዉ። ዋ፣ ሕሰቡ። ኣንጻርኩም እዮም ተስዮም ዘለዉ። ትማሊ እምኒ ዒሎም ሰብ ጨፍጪፎም፣ ሰብ ትበኣሱ ፈቲኖም። ግን ኣይሓመቐን ከዓ ደላይ ፍትሒ ከዓ ብምሉኦም ከዓ ሕክምና ከም ዝድቅሱ ገይሮም። ጽቡቕ ግን ኣይኮነን። ንዓይ ግን ጽቡቕ ኣይተሰማዓንን። እምበርከ እቶም ሕክምና ዝደቀሱ እውን ኣሕዋተይ እዮም። እቶም ትማሊ ደም ዝፈሰሱ ኣሕዋተይ እዮም። ሕልና ኣለኒ። ደንቆሮ ኣይኮንኩን። ተረዲኹምኒ? ኣብ ቀዳማይ ክፍሊ ኣይኮንኩን ጠዓሞት ክበልዕ ገዲፈ ወፂ። ይሓስብ እየ። ቀለም ኣፍሲሰ ንእሽተይ። ተረዲኹምኒ? ዛትስ ዋይ ግድነት ከዓ ንሕና ክንሰርሕ ክንክእል ኣለና። እዚ ክንገብር ተዘይክኢልና ወላ ሓንቲ ንገብር ኢና። ተረዲኹምኒ? እቲኦም ኔለውኹም ካብ ኣስመራ ዝተለኣኸ በረከት እንዳተቐበሉ፣ በቃ ኢሳያስ፣ መን ከማኻ ኢሳያስ? ኣቱም ህዝቢ፣ ትማል ትማል ኢና 32 ሰባት፣ 35 ድዩ ዋላ 40 ገለን ሰባት ቀቢርና። ካብ መሽሙ ዝጸደፉ፣ ካብ ጎቦ ዝጸደፉ። ትማል ትማሊ ጽንዓት ክንብል ዝግባኣና ብምሒር ሕርቃን መብዛሕትኡ ሰብ ኣዝዩ ደላይ ፍትሒ ሰላም ዝደሊ ሰብ ትማሊ እንቋዕ እሰይ፣ እንቋዕ እሰይ ይብል ነይሩ። ስለምንታይ? ሓሪቑ እዩ፣ ተባሳጭ እዩ። በቃ መን እዩ ምሳይ ዝቃለስ ዘሎ ኢሉ በቃ። ምቲ ሓደ ቃልሲ የልዕል፣ እቲ ሓደ ይፈሽሎ፣ እቲ ሓደ ዘልዓለ፣ እቲ ሓደ ወላ እውን ሚልዮን ትፈልጡ፣ ሚልዮን ግዜ፣ ወላ 1000 ግዜ፣ ወላ መበል 1001 ግዜ ንውደቕ፣ ግድነት ሓንቲ መዓልቲ ክንዕወት ኢና። እመኑኒ፣ ምውዳቕኩም ኣይትሕመቑ ጥራይ። ወዲቕና ኢልኩም ንድሕሪት ዝምለስ ሰብኣይ የጸልእ ኣነ። ወላ ኣነ ሕጂ ነዚ ልዕልየ ዘለኹ ምንቅስቓስ ከይዕወት ይኽእል እየ። ከይዕወት ይኽእል እየ። ምናልባት ዓንቃፊ ክህልዎ ይኽእል እዩ። ግን ስለምንታይ ዘይተዓወትኩ ኢለ ካብ ቃልሲ ዝተርፈሉ ነገር የብለይን። ተረዲኹምኒ? ግድነት ክቃለስ ኣለኒ። ግድነት ኣነ ሓድሽ ቃልሲ እውን መይሰ ክልዕል ኣለኒ። ስለምንታይ? እቲ ሓድሽ ቃልሲ ዘልዕል ዘለኹ ወይ ገዛ ምብዛሕ ኣይኮንኩን ዝገብር ዘለኹ። እንታይ ደኣ? ዕላማ ኣለኒ። ዕላማ ኣለኒ። ሃገር ኣላትኒ። እወ ሃገር፣ ገጃፍ ሃገር። ንዓኣ ሰላም ንምምፃእ ይቃለስ ኣለኹ። ተረዲኹምኒ? ሰላም ንምምፃእ ዝቃለስ ተሃልየ፣ እዚ ሎሚ ንሪኦ ዘለና ኣብ ኤርትራ ፅባሕ ንግሆ ኣይንረኽቦን ኢና ዘሎ ዕድላት። ሕጂ ጌና ከይደልደሉ፣ ሎሚ ጌና ከይዓንተሩ ከለዉ እንተዘይኣሊና ነዚ መንግስቲ፣ ፅባሕ ንግሆ፣ ተረዲኹምኒ፣ ብኣብርሃም ወይ ከዓ ብኩሉላ ኣብርሃም ተምሳል ገይሩ ሓደ ሰብ ክሰደልኩም እዩ። ኣብ ኣጋሞቱ ሓደ ሰብ ክሰደልኩም እዩ። ጥፈሉለይ ኣብ ገፀይ። ሓደ ሰብ ክመፀኩም እዩ ኤርትራዊ። በቃ ኣነ ደላይ ፍትሒ፣ ሰላይ ሰላም ኢሉ ካልእ መገዲ ካልእ ፕላን ገይሩ ከምፃልኩም እዩ። እቲ ዝጠፍአ ደሓን ቁስልና ይንሕኸኽ፣ ከምቲ መለስ ዜናዊ ዝበሎ ቁስልና ይንሕኸኽ፣ ደሓን እቶም ተኣሲሮም ዘለዉ ከዓ ይውፁ ኢሉ። እወ እሱ ኸ ሰላም ከምፃልና ድዩ? ሓዳይ ደሓን ከምኡ ገይሩ ወላ ይኽእል እሞ ሰላም ከ ከምፃልና እዩ ኮፍ ዝብል ሽዑ ኸ ሰላም ክህበና ድዩ? ነቶም ኣብዚ ኡይ ክትብሉ ዝፀናሕኩም ኢሳያስ ዘይደየቡ ኸ ሰላም ክበኩም ድዩ? ኣቲኹም ንኤርትራ ኩላኹም ኣብታ ታሕኮት ጉድጓድኩም እያ ገዛኹም። That's why ዕየዩ እስኪ ሕጂ፣ ሕጂ ክትዓዩ ክትክእሉ ኣለኩም። እዞም ተጣዒስና ኢና ከምዚ ጌና ገለ ትብሉ ዘለኹም እተው ጥራይ ነስመራ እንታይ ከም ዝገብረኩም ክትርእዩ ኢኹም። እተው ኣናብስ ተኾንኩም እተው። እቶም ተጋጊና ኢና ኢሳያስ ይሕሸና ህዝባዊ ግንባር ዶ ትብሉ ዘለኹም ካብ ነፀረ ኣብ ጀሚርካ እተው እሞ ናብቲ ዓዲ፣ ተረዲኹምኒ? ሽዑ ክትርእይዎ ኢኹም እቲ ጉዳይ። ካብ ነፀረ ኣብ ጀሚረ ዮዲት ግደፍዋ። ዮዲት ወላ ሓንቲ ንፋሳ እያ። ወላ ሓንቲ ዮዲት ኣይትሓዙላ። ዮዲት ብልባ ኣይኮነትን። ፀገም ኣለዋ። ጓል ኣንስተይቲ እያ። እቲ ሓንጎላ እውን ፈኺሱ እዩ። ጓል 40ን ገለን ዓመት እያ። ብዙሕ ስደት ዝረኣየት፣ ኣብ ፈቐዶ ዓዲ ዕራብን ገለን ዝተሰደደት፣ ብስደት ለል ዝበለት ጓል ኣንስተይቲ እያ። ተረዲኹምኒ? ሕጂ that's why ብዛዕባኣ ምዝራብ ገዲፍኩም፣ ብዛዕባኣ መሽሙ ምግባር ሓሲብኩም ረሲዕኩም። እቲ ነፀረ ኣብ ዝበሃል ሰብ ከዓ ሪኢኹሞ ተሃሊኹም ከዓ የዕሚቑ ስለ ዝሓሰበ፣ የዕሚቑ ስለ ዝለበመ ኣይኮነን ዝዛረብ ዘሎ። እንታይ ዳ በቃ ንሶም ምእንትን የሕልፍ ቪድዮ ስለ ዝበልዎ ተኣዚዙ እዩ ዝገብር ዘሎ ምስኪናይ። ብእምሩ ይኮነ፣ ንሱ ሮቦት እዩ። ሮቦት ሪኢኹም ኣለኹም? ሮቦት እዩ። ነፀረ ኣብ ሮቦት እዩ። ሮቦት ጌርኩም ሕሰብዎ። ሮቦት ብድላይካ ናብ ድላይካ ትጠውዮ፣ ናብዚ ኺድ ትብሎ፣ ናብዚ ኺድ ትብሎ፣ ህዝባዊ ግንባር በል ትብሎ፣ በዚ ከዓ ሰላም ኢልካ ኣውጅ ትብሎ፣ በዚ ገለ ግበር ትብሎ፣ ከምኡ እዩ እሱ ምስኪናይ። ተረዲኹምኒ? ከምኡ ስለ ዝኾነ ኣነ በቃ ብሮቦት ወዲኤ ኣለኹ ናይ ነፀረ ኣብ ሮቦት ኢለ ኣለኹ። ተረዲኹምኒ? ንስኹም ግን ሮቦት ኣይኮንኩም። ትሓስቡ፣ ትመዝኑ፣ ደላይ ፍትሒ ኢና ኢልኩም ብዘይ ዝኾነ ኣብ ዝኾነት ሓዳር ወይ ዝኾነ መሽሙ ንዓኹም ክኣስረኩም ዘይክእል። እዚ ክንገብር ዘይንኽእል ተኾይና ንሕና ሓንቲ ነገር ክንገብር ኣይንኽእል ኢና። ስራሕ ንስራሕ፣ ስራሕ ሰብኡት፣ ስራሕ ኣናብስ ንስራሕ። ኣነ ነግረኩም ኣለኹ። ናይ መወዳእታ ሶሉሽን ናተይ፣ ናይ መወዳእታ ሶሉሽን ናተይ ክዛረበኩም ደልየ ዘለኹ፣ ኣንሕና ናትና ሎየር ንፍጠር። ሎየር ማለተይ ናትና ጠበቓ ንግበር። እዘን ኣብ ዘለዋ ደለይቲ ፍትሒ ናተን ጠበቓ ይግበራ። ኣነ ሳሙኤል ጠበቓ ናተይ ኣለኒ። ንዓይ ኣብዚኣ ሓደ ኣብዚኣ ሪኢኹም ኣለኹም ጭላፍ ከምዚኣ ትንክፍ ደበለኒ ኣዲኡ ድፀለኦትሉ ጥራይ። ስለምንታይ? ስቕ ኢለ ኣይኮንኩን ኣነ ወርሓዊ 500 ዶላር ወይ ከዓ 400 ዶላር ዝኸፍል። ከቢድ እዩ። ቲዳት 400 ዶላር ቀሊል ኣይኮነን። 400 ዶላር ክኸፍል ቀሊል ኣይኮነን ወርሓዊ። ግን ህይወተይ ዶ ትዓቢ ወይሲ እተን 400 ዶላር? እዚ ስደት እዩ። እዚ ስደት እዩ። ኦኬ? እጂ እዚ ተረዲእኹም ናይ ግድን ጠበቓ ግበሩ። ንህይወትኩም ዝጣበቐልኩም። እቲ ሓቂ እኮ እግዚኣብሔር እዩ ጠበቓ ክኸውንልካ ዝግብኦ። እግዚኣብሔር ኣሚንካ ኢኻ ክትከይድ ዝግብኦ። ግን ስደት ስለ ዝኾነ፣ ዓድና ስለ ዘይኮነ፣ ብመጠን እቲ ንሕና ነውፅኦ ዘለና ገንዘብ ተገዲፉ ናይ ህዝቢ ኤርትራ ጠበቓ ንግበር ባዕልና። ኮሚኒቲ ንፍጠር። ኣብቲ ኮሚኒቲ ተፈጢርልና ኣሎ ኮሚኒቲ ንፍጠር ኣየድልየናን እዩ። ተፈጢርልና ኣሎ ኮሚኒቲ ባዕልና ከይድና ንስዓቦም። ተረዲኹምኒ? ነቶም ኣብዚ ኣብ እስራኤል ተሲኦም ዘሎ ኮሚኒቲ ንሓግዞም። ጠበቓ ኣለዎም፣ ንዕኦም ንኽፈሎም። እተን ብዶላር ንኸፍለን ነበርና ኣሽሓት ገንዘብ፣ ንዕኦም 50 ሸክል ድያ ንወርሒ፣ 100 ዶላር ድያ፣ 100 ሸክል ድያ፣ 150 ሸክል ድን፣ ንዕኦም እሞ ንኽፈሎም። እሶም ንዓና ሽዑ ብዙሕ ነገር ከምፁልና እዮም። እዞም ንዓና ሰላም ዝኸልኡና ዘለዉ፣ ንዓና ከመይ ገይሮም ካብዚ ዓዲ ከም ዘስጉጉልና ከዓ ክርእኹም እዮም። ምስዞም ኮሚኒቲ ኣብ እስራኤል ተፈጢሮም ዘለዉ፣ ተረዲኹምኒ? ከም መዓል ጆን ዓድና፣ ካልኦት እዚ ወዲ መምህርን ካልኦትን ዓበይቲ ሰባት ተኣኪቦም ጉዳያት ክፈትሑ ዝፅዕሩ ዘለዉ፣ ምስኦም ኮንኩም ሽግራትኩም ክትፈትሑ ፈትኑ። ተረዲኹምኒ? ብዘይ ንሱ ካልእ ፍታሕ የለን። ተረዲኹምኒ? እተን ደንበ ፍትሒ ትበሃሉ ከዓ ቅድሚ ሕጂ ብሰንኩኹም ኣበይ ኣለዉ እቶም ደለይቲ ፍትሒ ኣበይ ኣለዉ? ሓደ ሲ እፃረፍ ነይሩ ብዛዕባ ሓንቲ ቪድዮ ሰዲደ ነይረ፣ እቲ ናይ ደላይ ፍትሒ እናተሃርመ እሰይ ገበርኩሞም በሎም ደስቆም ኢሉ። ዳሕራይ ሰብ እዚ ኣነ ግን ክፈልጦ ስለ ዝደለኹ፣ ሳላ ቴክኖሎጂ ተሰኣነ ስለ ዘየለ፣ ሰብ ድላይ ወላ ንስኹም በላ ዘይምስልኩም ተጠቀሙ። ኣምላኽ ይመስገን ሳላ ቴክኖሎጂ ተሰኣነ የለን። ኣብ ገዛ ኣይመጻኹም እምበር ብዙሕ ነገር ኣሎ፣ ንብረት መሳርሒ ኣሎ ሰባት ክትረኽቦም። ዛትስ ዋይ ብዝኾነ መገዲ ነዚ ሰብ እዚ ረኺበዮ። ተረዲኹምኒ? ረኺበ ኣዘራሪበዮ፣ ስእሉ ከርእየኩም እየ። ነዚ ሰብ እዚ ረኺበ ኣዘራሪበዮ። እንታይ ጸገምካ ንስኻ ከምዚ ጌርካ ተጻሪፍካ ኢለዮ። ንዓይ ከትፈልጠኒ ዶ? እስኻሲ ትማል ትማሊ እንዳበኸኻ መጺኻሲ ሎማዓንቲሲ ሰብኣይ ኮንካ ሰብ ትጻረፍ ኣለኻ፣ ሰብ ትብድል ኣለኻ ኢለዮ። ኣታ ሳሙኤል ሓወይ፣ ኣና እኮ ከምዚ ይኮነን ከምዚ ይመሰለንን፣ ንስኻ ይመሰልካንን ጋጌካ እንዴ። እሞ ኣነ ተዘይኮንከ ምጸረፈኒ ማለት ድዩ? ከምኡ እዩ ዝኸውን ዘሎ እቲ ነገር ኣሕዋተይ። ኣብዚ ጽዒነ ኣለኹ፣ ከውጻልኩም እየ፣ ከርእየኩም እየ፣ ክስንብዱ ኢኹም። ተረዲኹምኒ? እዚ ሰብ እዚ ግን ናይ ኣእምሮ ጸገም ኣጋጢምዎ ነይሩ ብዛ ዓዲ ክትፈልጡ። ተረዲኹምኒ? ናይ ኣእምሮ ጸገም ኣጋጢምዎ ኣዝዩ በቃ ኣዝዩ ሕማቕ ሽግር ዘጋጠሞ ሰብ እዩ ነይሩ። ተረዲኹምኒ? ሕጂ ግን ተረዲኹምኒ? ሸር ክብለልኩም እየ ምስተን ሕቢረ ወላለ ሸር ክብለልኩም ስኢነ ኣለኹ ብዚ የለን። ደሓን እስከ ብዚ ክሪኦ እየ ወላ። ተረዲኹምኒ? ሕጂ እዚ ሰብ እዚ ግን እንታይ ኮንካ ከምዚ ትገብር ምስ በልክዎ፣ ኣታ ሳሚ ሓወይ ከምኡ ደይኮነ ኣነ እኮ በቃ ነለኩም እዚ እዩ። ራይዎ፣ ራይዎ። እዚ ትሪእዎ ዘለኹም ሽም የብሉ፣ መሽም የብሉ፣ ኩሉ ስእሉ እዚ ስእሊ እዚ ናቱ ግን ተረዲኹምኒ? ካብታ ቴሌፎን ውሽጢ ቴሌፎን ናቱ፣ ኮድ ኣይነገርኩም እየ፣ ተሓዙለይ፣ ይቕሬታ ግበሩለይ። እታ ሒዝኩማ ዘለኹም ቴሌፎን ንኣብነት፣ ኣነ ጋላክሲ ሒዘ እንተልየ፣ ጋላክሲ 8 ፕሉስ ሒዘ እንተልየ፣ እንታይ ትገብሩ መሲልኩም? ቁፅሪ ኣሎ፣ ቁፅሪ ኣሎ ክትፈልጥዎ ማለት ንትምህርቲ ኮነኩም። ደሸግሩኹም ደለዉ ብዘይ ስእሎም እንዳኣተዉ ደሸግሩኹም ወይ ድፃረፉ፣ ማራ ተገዲሶምኹም፣ መን ምዃኖም ክትፈልጡ ትደልዩ ተኾንኩም፣ እዚ ኣገባብ እዚ ትጥቀሙ። ጽናሕ ክርእየኩም እየ። ኣብዚ ኣገባብ እዚ ኣቲኹም፣ ስሽኒ ያደጋ ሓንሳእ ይቕሬታ ክቡራት ኣሕዋተይ። ያደጋ ብዛዕባ ኮዳት ዝምህር ፕሮግራማት ኣሎ። ኦኬ። እንሳ ትሓዙለይ። እንሳ ሓንሳ እዚኣ ከውፅኣልኩም እየ፣ ዳንታ ዓኻ ከምፅኣልኩም እየ ሓንሳ ኣብ ፕሮግራም። ኣብያትኒ ኣላ እታ ፕሮግራም ምውፃእ፣ ኣብዛ ኮምፒውተር ክፍትና ፀኒሐ። ንዓኹም ትምህርቲ ንክኾነኩም ኢለ። በርከ ዘሸግሩኹም ዘለዉ ሰባት ብኸመይ መገዲ ብየናይ ቁፅሪ ትረኽብዎም? ኮድ እዩ። ብኮድ ኢኻ ትፈትሖ ነቲ ቴሌፎን ሒዝዋ ዘሎ ብኸመይ ኮድ ጌርካ ትፈትሖ ፕሮግራም እዩ። የለትኩም እዚኣ እታ ፕሮግራም። ኣብዚኣ ፕሮግራም እዚኣ ኣቲኹም ረኣይዋ እታ ፕሮግራም ክፅሕፈልኩም እየ ዳሕራይ። ኦኬ፣ ኣብዚኣ ኣቲኹም ሪቴክሽን እዩ ዝብል ዘሎ። ኣብዚኣ ኣቲኹም ነቲ ፕሮግራም ትምዝግብዎ። በዚ መገዲ እዚ እቲ ብዛዕባ እዚ ኮዳት እዚ ይምህረኩም። ኣዝዩ ብዙሕ ነገር እዩ ዝምህረኩም። ቀሊል ነገር ኣይኮነን ዝምህር። ኣብዚ ከመይ ጌርካ ንዘሸግረካ ሰብ ኣብ ዝኾነ ማስ ሜድያ ንዓኻ ዘጨንቐካ ሰብ ከመይ ጌርካ ትረኽቦ፣ መን ምዃኑ ስእሉ፣ ናቱ መንነት፣ እታ ቴሌፎን ሒዝዋ ዘሎ ቁፅሪ እንታይ ትመስል ይሕብረካ። እንታይ ዓይነት ኮድ ትጥቀም፣ እንታይ ዓይነት ፕሮግራም ጌርካ ትቆርፆ ንዕኡ ኣብዚ ይምህር እዩ። ቀንዲ ብዙሕ ዓይነት ፕሮግራማት እዩ ዘሎ። እሺ፣ ነገ። ኦኬ። The bad news is that all ሶሪ፣ ይቕሬታ። Sup guys, Christian here. Today I'm gonna show you how to unlock any. Sup guys, Christian here, and today I'm gonna show you how to unlock any Samsung Galaxy phone. I'm gonna switch cameras so that you can see what I'm doing with the phone. Alright, so grab your phone. Explain them as clear as I can. Basically, there are three options. First, you can take your phone to a local repair shop and they might unlock it for you. It will take a few days and it should cost between 50 to 150 dollars. So it can be quite expensive. ኣብዛ ኣቲኹም ኢኹም ትረኽብዎ ንኹሉ እቲ ከምቲ ዝረኣኹኹም ብዙሕ ዓይነት ፕሮግራማት እዩ ዘሎ። ብከምዚ መጋጣሚ ነዚ ዝብለኩም ዘለኹ ሰብ፣ ነዚ ኤርትራዊ እዚ ረኺበዮ ማለት እዩ። በዚ ኣገባብ እዚ ብኮድ ኢኻ፣ ብቁፅሪ ኢኻ ትረኽቦ። ነቲ ሰብ ክትረኽቦ ትደሊኻ፣ ነቲ ሰብ ዝበድለካ ዘሎ ወይ ዝርብሸካ ዘሎ ወይ ዘናውፀካ ዘሎ ሰብ፣ ኮድ እዩ። በቃ ኮድ ኢኻ ትጥቀም። በቲ ኮድ መገዲ ከዓ ነቲ ደሸግር ዘሎ ሰብ ትረኽቦ። እቲ ከምኡ ዝገብር ነበረ ሰብ እዚ እዩ። እዚ ናቱ ሽም ክነግረኩም እየ። ፃዕሪ ኣንበሳ ድያ ገለ ትብል ኣላቶ፣ ፀዋሪትካ ኣላቶ ሓንቲ ትብል። ሸውዓተ ፌስቡክ እዩ ዘለዎ እዚ ወዲ እዚ። ቀሊል ኣይኮነን ዘለዎ። ሕጂ ኣብ ጀርመን እዩ ዝነብር፣ ተረዲኹምኒ? ግን ነዚ ወዲ እዚ ምስ ሓተትክዎ ግን ሓደ መልሲ ይመሊስለይ፣ ተረዲኹምኒ? እንታይ ኢለኒ መሲልኩም? ሳሙኤል፣ ኣነ እኳ ትማሊ ትማሊ ናይ ኣእምሮ ፀገም ገይረ ከለኹ ሓደ ሰብ ንዓይ ክሕግዘኒ ዝተለኣኽዎ ኣይነበረን ብጀካ ህዝባዊ ግንባር ኢልኒ። ብኸመይ ኢልዮ? ንዓይ ዝክሮ ዶ፣ ፀዊዖም ኤምባሲ ኣለኩም ኣብዚ ዓዲ፣ ምስዚ ኤምባሲ ኪድ ተዘራረብ ምስ በሉኒ፣ ንዓይ ወዲ ባሻይ ረኺብኒ። ወዲ ባሻይ ከዓ ኢልኒ፣ ክትከይድ ትኽእል ኢኻ ናብ ኤርትራ፣ ኣብ ኤርትራ ከይድካ ኩሉ ነገር ከነማልኣልካ ኢና፣ ኣጆኻ፣ ኣነ ባዕለይ ክፍርመልካ እየ ኩሉ ኢልዎ። ከምታ ዝበሎ ወዲ ባሻይ ቃል ዝኣተወሉ ከዓ ብኸምኣ መገዲ እምበርከ እሱ ኣብ ኣሃዱ ኣትዩ እውን፣ ማርሾ ዝተባላሸወት ማርሾ ስለ ዝኾነ ከባላሸወሎም ናይ ስደት በቃ ሓንሳእ ስደት ስለ ዝረኣየ ኮፍ ከም ዘይብል ስለ ዝፈለጡ እሶም ከዓ መንቀሳቐሲ ሂቦም ደገ ኣውፂኦሞ። ሕጂ እቲ ቀንዲ ኣብ ጀርመን፣ ቀንዲ ዕሉል ተረዲኹምኒ? ደላይ በቃ ህዝባዊ ግንባር ክብል ይውዕል። ካብቶም ዕላውያን ኮይኑ ኣሎ። ተረዲኹምኒ? ትማል ትማሊ ግን ደላይ ፍትሒ ነይሩ ሰብ እዚ። ግን ወገን ስኢኑ፣ ሰብ ስኢኑ፣ ገሊኡ በውራጃ ይነኽዖ፣ ገሊኡ ብክላ ይብል ገለ፣ ገሊኡ ስነ ምግባር ዘይብሉ ዘራርባ ዝዛረቦ ሰብ ኣሎ፣ ገሊኡ ኣብቲ መሪሕነት ድዩ ወላ ኣብቲ ስራሕ ድዩ ከስርሖ ክደሊ ከሎ ኣፈላላይ የርኢ። ሕጂ ምስዚ ኩሉ ነገር ብስጭት ኣብዚ ደረጃ እዚ በፂሑ እዚ መንእሰይ እዚ። ዳሕራይ እንታይ ኮይኑ? ናይ መንኮርኮር ኮይኑ ናቱ። ሕጂ እዞም ንሪኦም ዘለና ከዓ ተረዲኹምኒ? ኣንሕና መፅለሊ ስለ ዝኣበናዮም፣ ኣንሕና ክንሕግዞም ስለ ዘይከኣልና፣ ኣንሕና ኣብ ግዜ ሽግሮም ጠጠው ስለ ዘይበልናሎም፣ ከመይ ገይሮም እሶም ኣብ ግዜ ሽግርና ጠጠው ይብሉልና? ከመይ ገይሮም ሃገርኩም ክምልኡ ከለና ቅጭ ነምፃሎም እምበር፣ ቅጭ ሕርን ነምፃሎም። ተረዲኹምኒ? ግድነት ኣብ ናቶም ሽግርን መከራን ከዓ ንሕና ጠጠው ክንብል ኣለና። ሽዕኡ ካብኡ ሓሊፎም ኣብ ቅድሚኦምን ኣብ ሽግሮምን ጠጠው እናበልናሎም ከለና ገበን ድፍፅሙ እንተኮይኖም ሽዑ ንሪኦም። ሕጂ እዞም ኣብዛ ዓዲ ዘለዉ ርኢኹሞም ኣለኹም? ተረዲኹምኒ? እዚ ኮሚኒቲ ይእከብ እዩ። ተኣኪቡ ሓደ ስራሕ ይሰርሕ ምሽ? እዚ ኮሚኒቲ እዚ ስራሕ ዝሰሪሑ ናብ ደረጃ እዚ ኣብፂሕዎ ኣሎ። እዞም ሰባት እዚኦም ኢሳያስ መፂኡ ይኮነን ኣብዚ ዓዲ ቀይሩሎም ወረቐቶም ወይ ወረቐት ከም ዝወሃቡ ቪዛ ኣብ እስራኤል ሰላም ገይሮም ከም ዝወሃቡ ዝገበሮም እዚ ኣብ እስራኤል እዚ ኢሳያስ መፂኡ ይኮነን። ተረዲኹምኒ? ነዚኦም ዝገበረሎም ተረዲኹምኒ? እዚ ኮሚኒቲ ኣብዚ እስራኤል ዝርከብ ብገንዘብ ውሑዳት መንእሰያት ዝተገብረ ንጥፈት ኣብ ደረጃ ዝበፂሑ። መዓል ወዲ ሱዳን ዝበሃል ኣለዉ፣ መምህር ዝበሃል ኣሎ፣ ኣቦ ወንበር ናቶም፣ ጆን ዓድና ዝበሃል ኣሎ። ብዙሓት ኣለዉ፣ ተረዲኹምኒ? ፀዊዐ ክውድኦም ዘይክእሉ ብዙሕ ሓለፋ ኣብዚ ዓዲ ዝገበሩ ነዚ ቪዛ ንኽንወሃብ ማለት፣ ተረዲኹምኒ? ግን ሕጂ ፅንሕ ኢልካ ትሪኦ ጉዳይ ግን ካልእ ኮይኑ። ኣነ ግን ሕጂ ህፁፅ ሓበሬታ እየ ዝሕብር ዘለኹ። ነዚ ኣብ እስራኤል ኮይኑ ደሸግረናን ዘናውፀናን ዘሎ ኣባል ህግደፍ ከመይ ጌርና ካብዛ ዓዲ ነውፅኦ? ጠበቓ ጌርና። ሓፃር። እዚኣ እታ ሶሉሽን። ካልእ ሶሉሽን የለን ኣብ ዓለም። ተረዲኹምኒ? እዞም ሰባት እዚኦም ከመይ ጌርና ንሕና ነውፅኦም? ተረዲኹምኒ? እዛ ንሕና ዲሞክራሲ፣ ዲሞክራሲ፣ ዲሞክራሲ ናቶም ዲሞክራሲ እምበር ናትና ዲሞክራሲ ኣይኮነን። ንዖም ንሃገሮም ሰላም ንክረኽቡ ዲሞክራሲ ገይሮም እምበር ንሳሙኤል ንዓኻ ወዲ ገርማይ ወዲ ተስፋንኪኤል ኢሎም ኣይኮኑን ዲሞክራሲ ኣብ ሃገሮም ገይሮሞ። ብዲሞክራሲ ናቶም ተጠቂምኩም ሰባት ትርብሹ ኣለኹም። ሰብ ምንባር ትኸልኡ ኣለኹም ኣብዛ ዓዲ። ውሑዳት ሰባት ኢኹም እቶም ከምኡ ትገብሩ ነበርኩም። ተረዲኹምኒ? ብገንዘብ ተዓሲብኩም ብዘይጠቕማ ገንዘብ ንህዝቢ ነቲ ደላይ ፍትሒ ሰላም ኣኽኢልኩሞ። በቃ ሰላም ምንባር ከሪእኹሞ ብእስራኤል። ሰላም ምንባር ትኸልኡ ኣለኹም። ህግደፋውያን በልኣቱም በላዕቲ መግደፍ። ኣነ ናይ ብሓቂ እየ ዝዛረብ ዘለኹ። ምፅራፍ ኣይፈቱን እየ እሞ፣ ግን ካብ ኣዴታትና እቲ መግደፍ ትሕድግዎን። ተረዲኹምኒ? ኣብዚ ዓዲ መፂኹም፣ ተረዲኹምኒ? ቤተክርስትያናት ጅባ ትፍትሹ። ተረዲኹምኒ? ናይ እዝግሄር እኮ ዘይብልኩም። ተረዲኹምኒ? ሕጂ መፂኹም ከኣ ኣብዚ ከኣ ሰብ ትርብሹ ኣለኹም። ሰባት ከኣ ትሃርሙ ኣለኹም። ብዙሓት ኣሕዋትና ንኸስር ኣለና። ሓደ ነገር ክንገብር ንኽኣል፣ እቲ ስራሕ ለባማት እዩ። That's why እዚ ክንገብር ኣነ ይማባጻዕ። ካብ ዝሓለፈ ኣነ ክብለኩም ዝደሊ የብለይን ሎማዓንቲ። እሱ እዩ ነይሩ እቲ መልእኽተይ። ግዜ ቴሌፎን ክህብ ኣይክእልን እየ። ስለምንታይ? ኣነ ሎማዓንቲ ካልእ ስራሕ ኣለኒ፣ ግድነት ግን ክዛረበሉ ስለ ዝግብኦ እዋናዊ ነገር ከዓ ስለ ዝኾነ፣ ሎሚ ምሸት ከዓ ስለ ዘጋጠመ፣ ኣንሕና ከም ኤርትራውያን ከዓ ኢሂን ሚሂን ክንበሃለሉ ግቡእ ስለ ዝኾነ ኢለ ናብ መስመር ኣትየ። ተረዲእኹም ንክትኮኑ ትኽእሉ ኢኹም። ካባይ ንላዕሊ ሓሳባት ዘለኩም ከዓ ብሓሳባት እንተተኻታዕናን ኢሂን ሚሂን እንተተባሃሃልናን ኣብቲ ኮሜንት እናተፀሓፍኩም እቲ ዝበለፀ ነይሩ። ቴሌፎን ክቕበል ኣይክእልን እየ፣ ኣጊደ ክነግረኩም። ስለምንታይ? ስራሕ ኣለኒ፣ ክኸይድ ሕጂ ጉዳይ ኣለኒ፣ ካልእ ጉዳይ ኣለኒ ዝሳለጥ። ኣይትሓዙለይ ክቡራት ኣሕዋተይ። ኣብ ካልእ መዓልቲ እታ ትመጽእ ዘላ ቪድዮ ኣዳልያ ዘለኹ ግን ከባቢ 3 ሰዓት ምሳኹም ክህሉ ስለ ዝኾንኩ ብዙሕ ደሸግር ኣይኮነን። ኣዝዩ ሰፊሕ ዝኾነ ምርኻብ ስለ ዘለና፣ እዛ ሕጂ ዝስደልኩም ዘለኹ ቪድዮ ግን ሓጻር ቪድዮ እያ። ግድነት ሽግራትና ክንፈትሖ ስለ ዝግባኣና፣ ግድነት ከኣ ንሕና ኢሂን ሚሂን ኢልና ጸገማትና ክንዕርዮ ስለ ዝግባኣና ኢና ድዘራረብ ዘለኹ። ብኸምኡ ክትርድእዋ ኣለኩም ነዛ ናይ ሎማዓንቲ ቪድዮ። ብኸምኡ እንተተረዲእኹማ ኸኣ ሓደ ነገር ክንገብር ኣለና። ሽግራትና ቀልጢፍና ፈቲሕና ጸገማትና ነዕርየሉ ዝኽእል መገዲ ክስራሕ ክኽእል ኣለዎ። እዚ ክንገብር ዘይንኽእል እንተኾይንና ግን ሕጂ እውን ኣብ ምንታይ ክንነብር ኢና? ኣብ ስቓይ። በቃ ኣብ ስቓይ፣ ኣብ ስቓይ፣ ኣብ ስቓይ፣ ኩሉ ግዜ ኣብ ስቓይ ክንነብር ኢና ማለት እዩ። ወላ ሓንቲ ኣይንዓይን ኢና፣ ወላ ሓንቲ ኣይክንገብርን ኢና፣ ኩሉ ግዜ ክንበኪ ክንነብር ኢና። ተረዲኹምኒ? ተረዲኹምኒ? እዚ ምዃኑ ስለ ዝኾነ ኩላህና ሓደ ስራሕ ክንዓዪ ወይ ሓደ ነገር ክንገብር ንዳሎ። እዚ ክንገብር ዘይንኽእል እንተኾይንና ግን ብዙሕ ሽግር ከጋጥመና እዩ የሕዋተይ መዓረይ። ኣንሕና እቲ ሶሉሽን ወይ እቲ ኣንሕና ክንገብሮ ደልየ ዘለኹ ናይ ግድን ኣብ መላእ ዓለም ዘለኻ ኤርትራዊ ንዓኻ እውን ይምልከት እዩ። ካብዛ ዓዲ ከይዶም ኣብ እስራኤል ኣብኡ ከይዶም ዕቑባ ዝሓቱ ኣለዉ። ናብ ካናዳ ከይዶም ዝርብሹኹም ሰባት ኣለዉ፣ ኣባላት ናይ ህግደፍ ዝነበሩ። ነዞም ሰባት እዚኦም ግን ሓንቲ ፍታሕ ኣላትኩም። ተረዲኹምኒ? ግድነት ካብዛ ዓዲ ጠቕሊልና ከነውፅኦም ክንክእል ኣለና። እዚ ከይገበርና ሰላም ረኺብና ማለት ዘበት ዘበት ይብለኩም ኣለኹ። ናይ ግድን ኣንሕና ሓላፍነት ወሲድና ነዞም ሰባት እዚኦም ካብዛ ዓዲ ቦጥቂልና ከነውፅኦም ክንክእል ኣለና። እዚ ከይገበርና ሰላም ረኺብና ማለት ዘበት ዘበት ኤርትራዊ። እዚኣ ክብለኩም ንደሊ። ደጊመ ደጋጊመ ሓደራኹም ህዝበይ፣ ሓደራኹም በቃ ሓደራኻ ወዲ ኤረይ ወለላ በርከ እዚ ምንባር ዝኸልኣካ ዘሎ ብዓዲ ኣይቀሰንካ፣ ብውሽጢ ጸገብካ፣ ብኸተማ ኣዕረፍካ፣ ብኹሉ ምዕራፍ ከስእነካ እንተኾይኑ ንስኻ ክትዕጠቐሉ ኣለካ፣ ክትኣልዮ ከዓ ትክእል ኣለካ። ነዚ ክትገብር ዘይትኽእል ተኾንካ ትርጉም የብሉን ምንባርካ። እሱ ከዓ ኣይኮነን እቲ ሓቂ። ግድነታ ንሕና ሽግራትና ባዕልና ክንፈትሖም ኣለና። ቀልጢፍና ሽግራትና ክንፈትሖም እንተዘይክኢልና ከዓ ሓንቲ ንገብሮ ነገር ከም ዘይብልና በዚ ኣጋጣሚ ክገልጸልኩም ይፈቱ ማለት እዩ። ፕሊስ ፕሊስ እዚኣ ክብለኩም ዝደሊ። ተረዲኹምኒ? ሓንሳ እዚኣ ክስድረልኩም እሞ ብዝኾነ እዚኣ ትመስል ሎማዓንቲ ዝነበረት ሓሳባተይ። ብዙሕ ሓሳባት ክህልወኩም ይኽእል እዩ፣ ብዙሓት ሰባት ኣለኹም፣ ግን እታ ናይ ሎማዓንቲ ኣራኺባትና ዝነበረት ግን እዚኣ እያ ትመስል። በዚኣ ኢና ከዓ ክንፈላለ ሎማዓንቲ ማለት እየ። ክቡራት ኣሕዋተይ ኣይትሓዙለይ፣ ካብኡ ንላዕሊ ክዕለኩም ይግባእ። ጽናዕ ከም ቀደም። ንበገስ። ክወግሕ። ጽባሕ ክወግሕ እዩ ዝብል ናይ ዓንዲት ክቡር ሰብ ናብኡ ከጋብዘኩም እየ። ኩላህና ኣብ ሓደ ንስመር፣ ግድነት ከኣ ክንሰምር ክንክእል ኣለና። እዞም ኩሎም ኣቦ ወንበራት፣ እዞም ኩሎም ናይ ኣውራጃታት ሓለፍቲ ተረዳዲእኹም ፍታሕ ክትገብሩ ፈትኑ። እዚ ዘይጠቅም ስርዓት ኣብዚ መጺኡ ከሳቀየና ኣይኮነን። እዚ ናይ ደለይቲ ፍትሒ ዓዲ ክንገብሮ ክንክእል ኣለና። እዚ ከይገበርና ደቂስካ ትሓድር ደላይ ፍትሒ እንተሊኻ ዓሻ ኢኻ ኢለካ ኣለኹ። ናይ ግድን ክትሳእ ኣለካ፣ ክትበራበር ኣለካ። ጽባሕ ንግሆ ክወግሕ ምዃኑ ፈሊጥካ። ንኣሕዋትካን ንዓድኻን ክትሓልፍ ክትክእል ኣለካ። ኣቱም ዳባ፣ ኣቱም ደቂ ዓበይቲ፣ ስምዑኒ፣ እዝኒ ኣለኩም ክንዲ ገለ ሰሚዕኹም፣ እዚ ስራሕ እዚ ክንሰርሕ ንፈትን። እቲ ሶሉሽን ከዓ ነጊረኩም እየ። ኢድ ንኢድ ተተሓሒዝና ነቲ ዘሸግረና ዘሎ፣ ከምዚ ትማሊ ዝገበሮ ንደላይ ፍትሒ ሰላም ገይሩ ከሎ ሰላም ዝኸልእዎ፣ ከመይ ገይሮም ክእልዩ ከም ዝኽእሉ፣ ሽግራትና ባዕልና ስለ ንፈትሖ፣ ብኸምኡ መገዲ ሽግራትና ከመይ ጌርና ክንፈትሕ ንኽእል ንዘራረብ። ኣብ ዝሓፀረ ግዜ ከዓ እቲ ስራሕ ክንሰርሖ ኢና። ባይ ክቡራት ኣሕዋተይ፣ እዚኣ ካብ ኣጋቢዘኩም ኣለኹ እዚኣ። ህዝበይ ኣጆኸ ኣስተውዕል፣ ህዝበይ ጽናዕ ከም ቀደም ትእን ኣብ ገዛ ገዛኻ ባስ ዕዳጋ ወፍሪ ሰረቕቲ ኮይንካ ላም በሊዖም ስንዳም እኽልኻ። ውይ፣ ኣየ፣ ኣየ፣ ኣየ። ተሳነ ህዝበይ ከምታ ናይ ቀደምካ ናብ ሓደ ዕሰል ምእንቲ መሰልካ ሰላም ክስእን ኣብ ገዛ ገዛኻ ባስ ዕዳጋ መፍቶ ሰረቕቲ ኮይንካ ላም በሊዖም ስንዳም እኽልኻ። ውይ፣ ኣየ፣ ኣየ፣ ኣየ። ሳኣን ምርዳእ ምቅዳው ሰላም ስኢና ገዛና ኣብ ውሑዳት ተደሪቱ መዝገብ ኣሽሓት እቶትና ዘይንበልዖ ንርፀሉ እኽሊ መሊኡ ገዛና ሳኣን ነፊኻ ምቕማጥ ነቐዝ ጌራላ ቆፎና። ሎምስ ይኣክል ወፅዓና፣ ሎምስ ይኣክል ሓዘንና። ህይወት ክትምቅር ክትማሙቕ ገዛና ንሕተተሎም ናይ ትማል ስድራና። ኣብ የለዉ ሰብ ትማል ሽኮ እግሪ ሰውራ መማፅእቶም ስሰግዶ ነፋሒቶ ኔራ። ኣብ ዝጥዕማ እዋን ሕብራ ቀያይራ ባቡር ክትከውን ደልያ ንዓና ሓዲድ ጌራ። እምቢ፣ እምቢ ንብል ኣለና፣ ይኣክል ሕጅስ ተፋሊጥና ኢና። መሬት ጸልሚቱ ድብንብን ተበለ፣ ዓሻ ክውርዚ ለባም ተመሰለ፣ ዘተዓዛዝብ ግዜ መጺኡ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። ለለይ፣ እውይ፣ ለለይ። እስእ መንእሰይ ኢድ ንኢድ ኩልኻ ናብ ሓደ ስደትካ ታሪኽ ስራሕ ሎሚ እያ ግዜኻ ዋላ ኣይትቑረጽ ኢኻ ድሕሪ ጸላእ ባና ኣሎ ቅድሜኻ። ውይ፣ ኣየ፣ ኣየ፣ ኣየ። መታ ንሳቶም ክበልዑ ንዓና እንዳንብዑ ሕላፍ ሰዓታ ደቂሶም ሕላፍ ዕድመ ክስዕስዑ ቁሩብ ናይ ሰብ ዘይብሎም እግዚኣብሔር እኳ ዘይፈርሑ እናነባዕና ስዕስዑ እናጠመና ክበልዑ ሓላፊት እንድያ እዛ እዋን ብንዋይ ኣይትታለሉ ናይ ዓለም ነገር ኣንቱም ሰብ ሓደራ ልቢ እባ ግበሩ። ንኽትነብሩ ብልዑ እምበር ንኽትበልዑ ኣይትንበሩ። ሃየ ኢደይ ኢድካ ተለዓል መንእሰይ። ጸረርትኡ ከብቅዕ ንብዓት ኣዴኻ ኣደይ። እውይ፣ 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 እዋይ፣ እውይ፣ እውይ፣ እዋይ። መሬት ጸልሚቱ ድብንብን ተበለ፣ ዓሻ ክውርዚ ለባም ተመሰለ፣ ዘተዓዛዝብ ግዜ መጺኡ እንዶ እናሃለ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ፣ ክወግሕ እዩ። መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ሰኣን ትርድኢትና ጸጸጸርና ደርቢና ጎቦ ክንሰርሕ ፈቲና። ሓድሕድ ክንጠማመት ንዘይእመኑ ኣሚንና ብጸጸር ዓንቂፎምና። ተበታቲኑ ስድራና ሰላም ስኢና ገዛና ጽምዋ ኮይኑ ደመና። ኣደ ወላድ ምእኸን ኮይና ሓደ ትርፊ ስኢና ትቋዝም ኣላ ንበይና። ህዝበይ ኣብ ሓደ ሰልሚ እንቲ መሰልካ፣ ህዝበይ ከይትሕለል ስለ ክብርኻ፣ ምንባር ይመስል መሰል እዩ ምንባርካ። ደቂ ድሓኖም ተሳዲዶም፣ ደቂ መርሃዊ ቆሪሮም፣ ትርፊ ስድራ ትርፊ ሜዳ። ፈቆዶ ባሕሪ ኣብ ሲና፣ ፈቆዶ ሳህራ ምድረ በዳ፣ ህይወት ወሪዳ ኣብ ዕዳጋ። ተለፋፊቖም ስድራና፣ ጽምዋ ኮይኑ ገዛና፣ ሕልምልም ኢሉ ደመና። ሃየ ንበል ኢደ ኢድካ፣ ኸነማሙቓ ገዛና፣ ሞት ኣይንፍራሓ ሞት ኮይና። እንተሊና ብሓንሳእ ከጋብዘኩም እየ ካልአይቲ። ዝሃረሞ ኮይደግም ይብሉ ኣቦታት። ካልአይቲ፣ እምበርከ፣ ንባዕሉ እቲ ደርፊ ወይ እቲ ሙዚቃ፣ መምህሪ ቋንቋ እዩ። በቃ ምሻሎ እሱ ንባዕሉ ሲ፣ ፖለቲካ እዩ፣ ንባዕሉ እሱ እውን ዘረባ እዩ። ኣነ ምዝራብ ሲ ኣየድልየንን እዩ። እቲ ዝዛረብ ዘሎ ሲ፣ እቲ ዝብል ዘሎ ሲ፣ ከምኡ ስለ ዝኾነ ክልእ ሰለስተ ደርፊ ከጋብዘኩም እየ፣ ድሕሪአን ክዓጽዋ እየ። ቅንጣብ መሬት ይኹን ማኾ ሓመድና ኣሕሊፍና ኣይንህብን ንጣብ ማይ ባሕርና። ስለዚ ድማ እዩ ተሰኪምናዮ ብረት መስዋእቲ ከፊልና ዕርቡና ይሓርነት። ሓማሴን ሰራየ ኮለጉ ዘይደንክል፣ ሓማሴን ሰራየ ኮለጉ ዘይደንክል፣ ሰምሃር ሰንሒት ባርካ ጋሽ ኩሉ ምሳሕል፣ ንዑ ንተኣከብ ጉዳይና ነዕልል። ድምፅኻዩ ህዝቢ ዘይዕገት ማዕበል እምብለይ፣ ድምፅኻዩ ህዝቢ ዘይዕገት ማዕበል እምብለይ፣ እምብለይ ኣይግዛእን የበል፣ ትንሳኤኻ እዩ ናይ ሓርነት ሃደወል። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ። ሓድነትካ እዩ ዘይድፈር ዕርዲ፣ ዝሰመረ ቅልጽም ዝተረረ ዓንዲ፣ ናይ ሓባር ጉዕዞ'ዩ ዝሓጸረ መንገዲ። ሎሚ ይኹን ጽባሕ ከምቲ ዝሓለፈ ኣይርከብን ሰላም መግዛእቲ ከይተረፈ። ጸላኢ ንጥቕሙ መሬት ክመቓቕሎ ኣይትተዓመተሉ ሻምላኻ ነልዕሎ። ሓማሴን ስራዬ ኮለጉ ዘይደንክል፣ ሓማሴን ስራዬ ኮለጉ ዘይደንክል፣ ሰምሃር ሰንሒት ባርካ ጋሽ ኩሉ ንሳሕል፣ ንዑ ንተኣከብ ጉዳይና ነዕልል። ወገነይ ወገንካ ብሃይማኖት ቀቢላ፣ ወጊድ ንስንጫል ናይ ጥፍኣት ታኼላ። ወገነይ ወገንካ ብሃይማኖት ቀቢላ፣ ወጊድ ንስንጫል ናይ ጥፍኣት ታኼላ። ሓንቲ ሓሳብ ትኹን ሃገርና ብኹላ። ሃገረይ፣ ሃገረይ፣ ሃገረይ ኤሪትራ፣ ዓዲ ስገም ስርናይ። ጣፍ ዕፉን መሸላ። ሃገረይ፣ ሃገረይ፣ ሃገረይ ኤሪትራ፣ ዓዲ ስገም ስርናይ፣ ጣፍ ዕፉን መሸላ፣ መደበር ባቡራት፣ ማያት ቀይሕ ባሕራ። ኣብ ርእሰ ውሳኔ ናይ ህዝቢ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንሱ ደላይ ናጽነት፣ ደላይ ሰላም ንሱ ደላይ ናጽነት። ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። ኣብ ርእሰ ውሳኔ ናይ ህዝብታት ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ኣብ ርእሰ ውሳኔ ናይ ኤሪትራ ዘይኣምን፣ እንታይ ኣፍሊጥዎ ንሰላም ዝልምን? ደላይ ሰላም ንሱ ደላይ ናጽነት፣ ደላይ ሰላም ንሱ ደላይ ናጽነት። ቁኑዕ ውግእ ዝኸፍል መስዋእትነት፣ ቁኑዕ ውግእ ዝኸፍል መስዋእትነት። ደላይ ሰላም፣ ደላይ ናጽነት። መወዳእታን ከስምዓኩም እየ። እታ ግጥሚ እኮ ሰሚዕኹማ ኢኹም፣ ብኩሉ በዚሓትኩም ኣላ እታ ግጥሚ፣ ኣይተድልየኩምን እያ። ሓንቲ ደርፊ ነዛ ኣነ ነዚ ክዛረበሉ ዝጸናሕኩ ኩነታት ዝውክል እየ ከስምዓኩም ዝኽእል። እምበርከ ኣብ ሰዓት እዚ እንታይ ኢና ኮይንና ዘለና? ከመይ ድዩ ኮይኑ? ኧረ እንታይ እዩ ጉዱ? እንታይ እዩ ምላሹ? ሕልና ካብ ሰባት ዓዲ ርሒቑ ገይሹ፣ ዓለም ተባላሹ። ፈውሲ ንኽናደ እንተሓተትካዮ በብወገኑ፣ ንእሽቶ ምስ ዓቢ እህታ እንዳዘመሩ ንዓለም የምርሩ። መስክነይቲ ዓለም እንታይ ንኽቕይር ስምና፣ ምስ ሓዉ መኺሩ ኮይኑ ዓንዲ ማእከልና። መትከለኛ ፊደል ኣሎ እንዶ ምሳና?